እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹም ተቐበሉ ዝኸበርኩም ሰማዕቲ ሬድዮ መድረኽ። ኣብ ናይ ሎሚ ሰሉስ ፈነወና ከምቲ ልሙድ ዝተፈላለዩ መደባት ሒዝና ኢና ቀሪብና ዘለና። ቅድሚ ናብ መደባት ምስጋርና ግን ዕለታዊ ዜና ከነቐድም። ከመይ ጸኒሕኩም ዝኸበርኩም ሰማዕቲ? ዕለታዊ ዜና ሒዝናልኩም ቀሪብና ኣሎና። ብመጀመርያ ግን ኣርእስታቱ። እዚ ሬድዮ ድምፂ መድረኽ እዩ። ሰበስልጣን መንግስቲ ኤርትራን ገለ ኤርትራውያን ውልቀ ሰባትን ኣብቲ ካብ ቀርኒ ኣፍሪቃ ክሳብ ኣህጉር ኤውሮጳ ተዘርጊሑ ዘሎ መርበብ ዘይሕጋዊ ንግዲ ደቂ ሰብ ይሳተፉ ከም ዘለዉ ተገሊጹ። መንግስቲ ኤርትራን ሓይልታት ምክልኻልን ካልኦት ኣብ ሓስቲ ድሕነት ሃገርን ተማእዘዝቲ ናይ ሓደ ጸቢብ ወገን ኮይኖም ክነጥፉ ይሰርሕ ብምህላው ድሕነት ሃገር ኣብ ሓደጋ ይርከብ። መንግስቲ ኤርትራ ማሕበራዊ ትካላት ክንሃንጸሉ ኢና ብዝብል ምኽንያት መሬቶም ዝመንዝዖም ተቐማጦ ከተማ ባሮንቱ ዝኾኑ ደቂ ኣባት ብሔረ ኩናማ ተቃውሞታት የለዓዕሉ ኣለዉ። ድሕሪ 25 ናይ ናጽነት ዓመታት ከተማ ከረን ንመጀመርያ እዋን ሓንቲ ህዝባዊ መጓዓዝያ እተገልግል ናይ ከተማ ኣውቶቡስ ክትውንን በቂዓ። ስዊዘርላንድ ኣብ ሃገራ ንዝርከቡ ወጻእተኛታት ብሓፈሻ ሓተቲ ዕቑባ ድማ ብፍላይ ካብ ዝዓበየ ክሳብ ዝነኣሰ ገበን ምስ ዝፍጽሙ ሻቡ ንምጥራዞም ዝኽእል ረፈረንዱም ከተካይድ እያ። ሞሮኮ ኣብ ዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ ሃገራዊት ጋንታ ኤርትራ ተዓዋቲት ናይ ጋንታ ናይ ግዜ ውድድር ብምዃን ተሸላሚት ወርቂ ሜዳልያ ኮይና። ዝርዝራት ዜና እንሆ። ሰበስልጣን መንግስቲ ኤርትራን ገለ ኤርትራን ውልቀ ሰባትን ኣብቲ ካብ ቀርኒ ኣፍሪቃ ክሳብ ኣህጉር ኤውሮጳ ተዘርጊሑ ዘሎ መርበብ ዘይሕጋዊ ንግዲ ደቂ ሰብ ብዝለዓለ መልክዑ ይሳተፉ ከም ዘለዉ ጽላት ጸጥታዊ ፕሮግራማት ISSP ዝተባህለ ክፍሊ ዞባ ውድብ ኢጋድን ሰሃን ዝተባህለ ከተማ ናይሮቢ ኬንያ ዝመደበሩ ትካልን ኣብ ዘርግሕዎ ሓበራዊ መጽናዕታዊ ጸብጻብ ገሊጾም። እቲ 39 ዝገጻት ጸብጻብ ብ19 ለካቲት ብጽላት ጸጥታዊ ፕሮግራማት ኢጋድ ኣብ ዝተወደበ ሓበራዊ ዘተ ድሕሪ ምቕራቡ ዝርዝራዊ ትሕዝትኡ ኣብ ቤት ጽሕፈት ኣፍሪቃዊ ሕብረት ንዝርከቡ ዲፕሎማሰኛታትን ጋዜጠኛታትን ናይ ዝተፈላለዩ ሃገራት ብመንገዲ ጋዜጣ ዋዕላ ክሕበር ተገይሮም። ብመሰረት እቲ ጸብጻብ ኣብቲ ካብ ሊብያ ማእከላይ ባሕሪ በቲኹ ናብ ኤውሮጳ ዝኸይድ መስርሕ ምስግጋርን ንግድን ደቂ ሰብ ዝነጥፉ ወገናት እቶም ዝበዝሑ ኤርትራውያን ከም ዝኾኑ፣ እዞም ገበነኛታት ድማ ካብ ሰበስልጣን መንግስቲ ኤርትራን ካብ ዝተፈላለያ ሃገራት ዞባ ቀርኒ ኣፍሪቃ፣ ማእከላይ ምብራቕን ኤውሮጳን ካብ ዝርከቡ ኤርትራውያን ዲፕሎማሰኛታትን ምስጡር ደገፍ ከም ዝግበረሎም እዮም። ካብ ቀርኒ ኣፍሪቃ ናብ ኤውሮጳ ብኣሽሓት ዝቑጸሩ ስደተኛታት ዘውሕዝ ዘሎ መርበብ ዘይሕጋዊ ምስግጋርን ንግድን ደቂ ሰብ ኣዝዩ ረቂቕን ምስጡርን ብዝኾነ ውዳበ ዝሰርሕ ምዃኑ ዘነጸረ እቲ ጸብጻብ፣ እቲ መርበብ ዘኻዕብቶ ዘሎ ገንዘብ ልዑል ከም ዝኾነ ኣረዲኡ። ካብ ሃገር ወፂኦም ናብ ኤውሮጳ ዝኣትዉ ዘለዉ ኤርትራውያን ናብ ክልተ ጉጅለታት ፈሊኻ ክረአ ከም ዝከኣል፣ እቶም ሓደ ብናይ ባዕሎም ጻዕርን ኣማራጺታትን ዝወፁ ኮይኖም፣ እቶም ካልኦት ድማ መሓውራት መንግስቲ ኤርትራ ብዘማእዝንዎ ሜላታት ካብ ሃገር ብውሕስ ኣገባብ ናብ ሱዳን ዝወፁን ኪንኡ ዝቕጽሉን ከም ዝኾኑ እዩ እዚ እዋናዊ ጸብጻብ ሓቢሩ ዘሎ። ከም ኣሳለጥቲ ኮይኖም ኣሰገርትን ኣሰጋገርትን ዘቃርቡ ወገናት መብዛሕትኦም ጸግዒ መንግስቲ ኤርትራ ዘለዎም ኮይኖም፣ ብኸምዚ መንገዲ ካብ ኤርትራ ወፂኦም ናብ ሱዳንን ኢትዮጵያን ብምእታው ጉዕዞኦም ናብ ኣህጉር ኤውሮጳ ዘማእዝኑ ስደተኛታት ምስ ነቲ ተወሳኺ ጉዕዞ ኣብ ዘመሓደር መርበብ ዝነጥፉ ኤርትራውያን ኣሰጋገርትን ዲፕሎማሰኛታትን ተራኺቦምን ዝጥለቦም ገንዘብ ከፊሎምን ጥራይ ዕላምኦም ክወቕዑ ከም ዝፍትኑ እዩ ሓቢሩ ዘሎ። እዚ ብጽላት ጸጥታዊ ፕሮግራማት ኢጋድን መጽናዕታዊ ትካል ሰሃን ተዘርጊሑ ዘሎ ጸብጻብ። ኣብ ምስጋር ንግድን ደቂ ሰብ ዝዋፈሩ ኤርትራውያን ገበነኛታት ምስ ኣብ ዝተፈላለያ ሃገራት ዝርከቡ ዲፕሎማሰኛታትን ልኡኻትን መንግስቲ ኤርትራ ጥቡቕ ዝምድና ከም ዘለዎም ኣስሚሩሉ ዘሎ እቲ ጸብጻብ፣ ብፍላይ ካብ ከተማ ካርቱምን ጁባን ዝነጥፉ ኤርትራውያን ኣሰጋገርቲ ኣብተን ከተማታት ብዝርከብ ኤምባሲ ኤርትራ ኩለንትናዊ ደገፋት እንዳተገብረሎም፣ ልዑል መጠን ገንዘብ ክኸፍሉ ዓቕሚ ንዘለዎም ኤርትራውያን ስደተኛታት ቪዛታት እንዳመስርሑ ብውሑስ መንገዲ ናብ ሃገራት ኤውሮጳ ከስግርዎም ከም ዝረአ ከም ኣብነት ጠቒሱ። ኣብ ጁባ ዝርከብ ኤምባሲ ብብልሽውናዊ ተግባራቱ ዝተፈልጠ ኮይኑ፣ ዝበዝሐ ስርሓቱ ዝእሰሩ ሰባት ምስግጋር ኮይኑ ከም ዘሎ እውን ተሓቢሩ። እዚ እዋናዊ ጸብጻብ ኣብዚ ገዚፍ ኣታዊ ዝርከቦ ዘሎ መርበብ ናይ ዝዋስኡ ገለ ኤርትራውያን ገበነኛታት ኣስማት ከለሊ እንከሎ፣ ኣቶ ጆን ሃብቱ ኦባማ፣ ኣብ ሕቡራት መንግስታት ኣሜሪካ በቲ ገበን ተቐይዱ ዘሎ ኣቶ ሃብቶም ማሕራይ፣ ከምኡ እውን ኣብ ዓዲ ጥልያን ተቐይዱ ዘሎ ኣቐዲሙ ንልኡኻት መንግስቲ ኤርትራ ብሓፈሻ፣ ላዕለዎት ኣባላት ህግደፍ ድማ ብፍላይ ናብ ኤውሮጳ ኣብ ዝበጽሕሉ እዋን ዝቕበልን ዘስተናግድን ዝነበረ ኣቶ ኤፍሬም ምስግና ገለ ካብኣቶም እዮም። እቲ መጽናዕታዊ ጸብጻብ ወሲኹ፣ ክሳዕ ኣህጉር ኤውሮጳ ተዘርጊሑ ኣብ ዘሎ ጉዕዞ ስደት ዝጠፍእ ዘሎ ህይወትን ዝዝረፍ ዘሎ ገንዘብን ስደተኛታት ልዕሊ ካልእ እዋን ዛይዱ ከም ዘሎ፣ ብፍላይ ብኣሰጋገርቲ ተጠሊሞም ናብ ኢድ እስላማዊ ጥሩፍ ጉጅለ ዳዕሽ ዝወድቁን ኣማስዩ ጸገሞም ዝበዝሕን ናይ ዘሎ ስደተኛታት ቁጽሪ ይተዓጻጸፍ ምህላዉ ኣተሓሳሲቦም። ኣብቲ ንሓበሬታ እቲ ጸብጻብ ንምብራህ ዝተኻየደ ጋዜጣዊ ዋዕላ ዝተሳተፉ ዲፕሎማሰኛታትን ጋዜጠኛታትን ናይ ዝተፈላለያ ሃገራት ኣብ ምዝዛም እቲ ዋዕላ ኣብ ዝሃብዎ ሓበሬታ፣ እዚ ገዚፍ ተሳትፎ ገለ መንግስታት እዚ ዞባ ተጸንቢርዎ ዝሰፍሕ ዘሎ መርበብ ዘይሕጋዊ ምስግጋርን ንግድን ደቂ ሰብ ልዑል ትኹረት ኣህጉራዊ ማሕበረሰብ ክውሰኾን፣ ነቲ መርበብ ንምቕያድ ድማ ከም ኢጋድ ዝኣመሰላ ዞባውያን ወገናት ተግባራዊ ተበግሶታት ከካውና ጸዊዖም። እቲ ብመንግስታት ሱዳንን ኢትዮጵያን ተጠሊቡ ካብ ወርሒ ሰነ ክሳብ ብመስከረም 2015 መጽናዕትታት ተገይሩ ቀሪቡ ዘሎ ጸብጻብ፣ ካብ መንግስታት ዝተፈላለያ ሃገራት ኤውሮጳ እውን ሓበሬታዊ ደገፍ ዝረኸበ ኮይኑ፣ ኣብቲ መጽናዕቲ ዝተሳተፉ ክኢላታት ዝበዝሐ ቁጽሪ ኣፍሪቃውያን ስደተኛታት ብሓፈሻ፣ ኤርትራውያን ስደተኛታት ድማ ብፍላይ ናብ ዝርከቡለን ሃገራት ኤውሮጳ ብምብጻሕ ቀጥታዊ ሓበሬታታት ድሕሪ ምስናድ እዩ ናብ መፈጸምታ በቒዖም። ብዙሓት ምንጭታት መንግስቲ ኤርትራ ናይ ናቕፋ ወረቐት ለውጢ ካብ ዝገበረሎም ሓደ ምኽንያት፣ እቲ ዝጀመሮ ምስግጋር ደቂ ሰብ ኣታዊታቱ ካብ ቁጽጽሩ ወጻኢ ኮይኑ፣ ብካሽ ናብ ካልኦት መርበባት ኣሰገርቲ ከውሕዝ ብምጅማሩ ምዃኑ ይሕብሩ። ካብ ምስግጋር ሰባት ኣብ ቤት ጽሕፈት ህግደፍ ባሕቲ መስከረም፣ እዚ ምክትታል ዶባት ቤት ጽሕፈት ጀነራል ፊሊጶስ፣ ቤት ጽሕፈታት ሱዳናውያን ኣስገርቲ ከሰላን ካርቱምን፣ ጸጥታ ሱዳን ወዘተ ከባቢ 11 ቢልዮን ናቕፋ ከም ዘሎን፣ እዚ ገንዘብ እንታይ ይኹን ዝብል መፍትሒ ገና ምስ ረብሓ ዝተኣሳሰረ ግርታት ከም ዘሎን ይሕበር። መንግስቲ ኤርትራን ሓይልታት ምክልኻልን ካልኦት ኣውሓስቲ ድሕነት ሃገርን ኣብ ቅኑዕ ዕላምኦም ደው ከይብሉ ተገማሚዖም ክዳኸሙ፣ ከምኡውን ተማእዘዝቲ ናይ ሓደ ጸቢብ ወገን ኮይኖም ክነጥፉ ይሰርሕ ብምህላዉ፣ ዶባት ኤርትራ ዘውሕሱ ኣካል ውሒዱ ምህላዉ ምንጭታትና ካብ ውሽጢ ሃገር ኣቃሊሖም። ምስ ኢትዮጵያ ኣብ ዝዳወብ ከባቢታት ክንቀሳቐሳ ተፈቒዱለን ዘሎ ከም ደምሒትን ግንቦት ሸውዓተን ዝኣመሰላ ምንቅስቓሳት ናብ ኢትዮጵያ ኣትየን ዘካይድኦ ወፍርታትን ነቲ ወፍርታት ስዒቡ ብመንግስቲ ኢትዮጵያ ከም ግብረ መልሲ ኣብ መሬት ኤርትራ ተኣትዩ ኣብ ልዕሊ እተን ምንቅስቓሳት ዝካየድ ህድናን ቀይዱ ስኢኑ ምህላዉ ከም ኣብነት ዝጠቐሱ ምንጭታትና፣ መንግስቲ ኤርትራ ነዚ ክውንነት ክኽውል እምበር ክብድህ ይረአ ብዘይምህላዉ፣ እቲ መንግስቲ ክሳብ ክንደይ ንመሳርዕ ምክልኻል ሃገርና ኣዕንዩ ከም ዘሎ ዘግህድ ምዃኑ ኣተሓሳሲቦም። ሓይልታት ምክልኻል ኤርትራ ጸኒሕ ስምረቱ ንምብትታን ኣብ ቀጻሊ ስራሕ ዝርከብ ፕረዚደንት ኢሳያስ ኣፈወርቂ፣ ነቲ ንጹር ሃገራዊ መሪሕን ዲሲፕሊንን ዝውንን ሰራዊት ኤርትራ ከም ቀጥታዊ ስግኣት ንመንበረ ስልጣኑ ስለ ዝወሰዶ፣ ኣብ መንጎኡ ፈላለይትን ጎጃጀልትን ሜላታት እንዳዘርአ ከዳኸሞ ይጽዕት ምህላዉ እዩ ዝግለጽ። መሬታውን ማያውን ግዝኣት ኤርትራ ብዝኾነ ወገን ከይድፈር ዝሓላፍነቱ ሓይልታት ምክልኻል ኣብ ሓቀኛ ቦታ ሓላፍነቱ ክጸንሕ ተገይሩ እንተዝነብር፣ ገማግማዊ ማያት ሃገር ንወተሃደራዊ ዕላማ ሰብ ግዳም ክሽመት፣ ምስ ጎረባብቲ ሃገራት ዘቃርብ ኤርትራዊ መሬታዊ ግዝኣት ድማ ንማንም ወገን ከእንግድን ብማንም ወገንን ክርገጽን ኣይምተራእየን ነይሩ ዝበሉ ምንጭታትና፣ ፕረዚደንት ኢሳያስን ውሑዳት ሰዓብትን ንስልጣን እምበር ንድሕነት ሃገር የቕልቡ ከም ዘለዉ ኣተሓሳሲቦም። ክፍሊ ሃገራዊ ድሕነት ኩለንትናዊ ስርሑ ንድሕነት ሃገር ወንዚፉ ኣብ ሓለዋ ነፍስን ረብሓን ላዕለዎት ኣባላት መንግስቲ ኤርትራ ተተኺሉ ምህላዉ ዝፍለጥ ኮይኑ፣ ነዚ ጸቢብ ቅርጺ ስራሕ ንምዕማም ሰላማዊ ህዝቢ ኣብ ምሕሳም፣ ዘቤታዊ መራኸቢታት ኣብ ምቕያድን ምክትታልን ብንዋታዊ ትሕዝቶኦም ክጸልዉን ስግኣት ክፈጥሩን ይኽእሉ እዮም ዝበሃሉ ዜጋታት ኣብ ምምቃሕን ንዋቶም ኣብ ምዝራፍን ከምኡ እውን ንዝሕይል ዘሎ ኤርትራዊ ምንቅስቓስ ንለውጢ ክወድቕ ኣብ ምጽዓት ጥራይ ክሃልኽ ይርከብ። ኣብ ትሕቲ ምእዘና ሃገራዊ ድሕነት ኤርትራ ንዓመታት ጸኒሑ ኣማኢት ኣባላት ገሚዑ ናብ ኢትዮጵያ ዝሰገረ ኣቦ መንበር ደምሒት ነበር ሞላ ኣስገዶም፣ ንዓመት መመላእታ ብዛዕባ ስለያውን ዞባውን መደባት መንግስቲ ኤርትራ ካብ ውሽጢ ኤርትራ ናብ መንግስቲ ኢትዮጵያ ክሕልፍ ምኽኣሉ፣ ክፍሊ ሃገራዊ ድሕነት ክሳዕ ክንደይ ሃገራዊ ዋኒኑ ረሲዑ ኣሰላጢ ውሕስነት ናይ ሓደ ጸቢብ ወገን ኮይኑ ከም ዘሎ ንዘረድኡ መግለጺታት ዘመስክር ገዚፍ ኣብነት እዩ። መንግስቲ ኤርትራ ማሕበራዊ ትካላት ክንሃንጸሉ ኢና ብዝብል ምኽንያት መሬቶም ዝመንዝዖም ተቐማጦ ከተማ ባረንቱ ዝኾኑ ደቀባት ብሄረ ኩናማ ተቃውሞታት የለዓዕሉ ከም ዘለዉ ካብቲ ቦታ ዝተረኽበ ሓበሬታ ኣረዲኡ። ኣቶ ካሕሳይ ገብረሂወት ከም ኣመሓዳሪ ዞባ ጋሽ ባርካ ኣብ ዝነበረሉ እዋን፣ ነቲ እቶም ደቀባት ብሄረ ኩናማ ካብ ነዊሕ ዓመታት ኣትሒዞም ክነብሩሉ ዝጸንሑ ቦታ መንግስቲ ማሕበራዊ ኣገልግሎታት ዝህባ ትካላት ክሃንጸሉ ደልዩ ስለ ዘሎ፣ ኣብ ሓጺር እዋን ካብዚ ቦታ ክትለቁ ኣለኩም ኢሉ ብምፍርራሕ ካብቲ ቦታ ከም ዝኣለዮም፣ ኣማስዩ ድማ ገለ ካብ መቕርቡን ደቂ ከባቢኡን ቤተሰቡን ከም ዘስፈረሉ እዩ ዝግለጽ። እዚ ዘንቀዶ ምኽንያት ድማ ኣብ መንጎ እቶም ደቀባት ኢና በሃልቲ ብሄረ ኩናማን ካሕሳይን ዘምጽኦም ሰፋሮ ቀጻሊ ግጭት ከም ዝካየድ ይሕበር። ኣብ ከተማ ባረንቱ ኣብ መንጎ ቤት ጽሕፈት ምምሕዳር ዞባ ጋሽ ባርካን ቤት ፍርዲ ከተማ ባረንቱን ዝርከብ መሬት ዝበዝሑ ተቐማጦኡ ካብ ብሄረ ኩናማ ከም ዝነበሩ ዝግለጽ ኮይኑ፣ ትካላት ወሃብቲ ኣገልግሎት ክህነጸሉ እዩ ብዝብል ምስምስ ነቶም ደቀባት ካብቲ ዋንነቶም ዝኾነ መሬት ክሳደዱ ከም እተገብረ ኣይርሳዕን። በዚ ድማ እቶም ደቀባት በዚ ወገናዊ ዕላማ ዝነበሮም መደብ ሕጉሳት ከም ዘይኮኑ ክሳብ ቤት ጽሕፈት ፕረዚደንት ከይዶም ከም ዝኸሰሱ፣ እንተኾነ ክሳብ ሕጂ ነዚ ጉዳይ ጸማም እዝኒ ተዋሂብዎ ከም ዘሎ እዩ ዝንገር። ኣብ ዝተፈላለዩ ኣብያተ ጽሕፈት መንግስቲ ዝርከቡ ተወለድቲ ብሄረ ኩናማ ከይተረፉ እዚ ጉዳይ ቅልጡፍ መዓልቦ እንተዘይተገይርሉ ሳዕቤኑ ቀሊል ከም ዘይከውን ከጠንቅቑ ከም ዝጸንሑ ዝፍለጥ ኮይኑ፣ ሚኒስተር ካሕሳይ ገብረሂወት ብዛዕባ እዚ ጉዳይ ቀንዲ ተሓታቲ ከም ዝኾነ ይኸሱ። ናይዚ ኣብነት ኣብ መበል 20 ዓመት በዓል ናጽነት ንጉዕዞ 20 ዓመታት ናጽነትን ኣብ ውሽጢ እተን ዓመታት ንዝተመዝገቡ ምዕባለታትን ንምግምጋም ይቃንዑ ኣብ ዝነበሩ ሲምፖዚየማት ብናይ ሽዑ ኣመሓዳሪ ዞባ ጋሽ ባርካ ሜጀር ጀነራል ሙሳ ራብዓም ዝቐረበ ወረቐት እዚ ጉዳይ ሸለል ተባሂሉ ክሕለፍ ኣብ ዝፈተነሉ እዋናት ብፍራንኮ ኩባባ ሕጂ ኣብ ዞባ ደቡብ ሓላፊ ምምሕዳርን ፋይናንስን ዘሎ ከቢድ ተቃውሞ ከም ዝገጠሞን ሙሳ ራብዓ ድማ ብዛዕባ እቲ ጉዳይ ብዙሕ ኣፍልጦ ከም ዘይብሉ ምዝራቡን ኣብ እዋኑ ተገሊጹ ነይሩ። ፕረዚደንት ኢሳያስን ሰዓብቱን ማሕበራዊ ሕንፍሽፍሽ ከስምሩ ይኽእሉ እዮም ዝብልዎም ሜላታት ብቐጻሊ ክኽተሉ ከም ዝረኣዩ ዝፍለጥ ኮይኑ፣ ንሕቶን መሬትን መለስኡን ዘይቅኑዕ መንገዲ እንዳተሓዙ ብትሕዞ መሬት ኣብ ዝኽሰቱ ግጭታት ውሕሉል መፍትሒ ብምቕዳም ንዝነባበር ህዝቢ ኤርትራ ከናቑቱ ከም ዝጽዕሩ እዮም ዝውቀሱ። ድሕሪ 25 ናይ ናጽነት ዓመታት ከተማ ከረን ንመጀመርያ እዋን ሓንቲ ንህዝባዊ መጓዓዝያ እተገልግል ናይ ከተማ ኣውቶቡስ ክትውንን በቒዓ። ኣብዚ ቅንያት እዚ መደበር ቴሌቪዥን መንግስቲ ኤርትራ ነዚ ጉዳይ ከም ዘነይት ዛዕባ ገይሩ ዜናዊ ሸፈነ ከም ዝሃቦ ዘመልክቱ ጸብጻባት፣ ህዝቢ ከረን ድሕሪ ርብዒ ዘመን ዕድመ ነጻነት ሕጂ ሓንቲ ናይ ከተማ ኣውቶቡስ ክረክብ ምኽኣሉ ምስቲ መንግስቲ ኤርትራ ኣብ ምውዳን ማሕበራዊ ፍትሕን ኣብ ምንጻፍ ማሕበራዊ ኣገልግሎታትን ዓሚመዮ ዝብሎ ስራሓት ዝጋጮ ከም ዝኾነ ኣረዲኦም። መደበር ቴሌቪዥን መንግስቲ ኤርትራ ነበርቲ ከተማ ከረን ድሕሪ ነዊሕ ዓመታት ሓንቲ ናይ ከተማ ኣውቶቡስ ምርካቦም ኣካል ናይቲ መንግስቲ ኤርትራ ምዕሩይ ርኽበት ማሕበራዊ ኣገልግሎት ኣብ ኩሉ ኩርናዓት ሃገር ንኽሰምር ዘካይዶ ጻዕርታት ከም ዝኾነ እዩ ኣጋዊሖም። ካብ ዝዓበያ ከተማታት ኤርትራ ከምኡውን ርእሰ ከተማ ዞባ ዓንሰባ ዝኾነት ከረን ክሳዕ እዚ እዋን ስሩዕ ህዝባዊ መጓዓዝያ ከተመሓድር ዘይምኽኣላ ነጸብራቕ ናይቲ ኣብ ባይታ ዘይሰመረ ግን ከኣ ብመንግስቲ ዝምደረሉ ልምዓታዊ ገስጋስ ከም ዝኾነ እዩ ክርዳእ ዝከኣል። ገለ ነበርቲ ከተማ ከረን ንወኪልና ኣብ ዝሃብዎ ሓበሬታ፣ እቲ ብመንግስቲ ኣበየ ከባቢታት ሃገር ተሰላሲሉ ዝበሃል ልምዓታዊ መደባት ንዜናዊ ሃልኪ እንተዘይኮይኑ ብሓቂ ዝዋደድ ከም ዘይኮነ ጠቒሶም፣ ንሓቀኛ ምዕባለ ሃገሩ ዝብህግመ ህዝቢ ኤርትራ ካብ ናይ ባዕሉ ድልየት ተበጊሱ ዘሰላስሎ ዘሎ ሓበራዊ ልምዓታዊ ስርሓት ካብቲ መንግስቲ ኤርትራ ዓሚመዮም ዝብሎም ስርሓት ብዕጽፍታት ከም ዝዓቢ ኣተሓሳሲቦም። ህዝቢ ከተማ ከረን ክሳዕ እዚ እዋን ካብን ናብን ውሽጢ ከተምኡ ዝንቀሳቐሰለን ህዝባውያን ኣውቶቡሳት ዘይምርካቡ፣ መንግስቲ ኤርትራ ክሳዕ ክንደይ ካብ ሓቀኛ ሓላፍነቱ ተሓቢኡ ምህላዉ ዘርኢ ህያው ኣብነት ምዃኑ ዘገንዘቡ እቶም ነበርቲ፣ ሕጂ ንመን ኣኺላ ናበይ ከም እትበጽሕ ዘይተፈልጠን ሓንቲ ኣውቶቡስ ኣብ ከተማ ከረን ስለ ዝዓለበት ከም ዓቢ ጉዳይ ብባሕታውያን መራኸቢ ብዙሃን መንግስቲ ኤርትራ ክዝረበላ ምርኣይ ከም ዘስደመሞም ኣረዲኦም። ሃገራት ኣብ 25 ዓመት ዕድሚአን ብዛዕባ ምዝርጋሕ ናይ ውሽጢ መስመር መንገዲ ኣየር፣ ዘየቋርጽ ኤሌክትሪክን ማይን፣ መንገዲ ባቡራት፣ ነጻ መጓዓዝያ፣ ነጻ ሕክምና፣ ምውንጫፍ ሚሳይላት፣ ምርምርን መጽናዕትን ዝዛረባሉ እምበር፣ ሓንቲ ኣውቶቡስ ጀሚራ ኢለን ክዛረባ ዘሕፍር ምዃኑ እቶም ምንጭታት ይገልጹ። ኣብ ተመሳሳሊ ዜና እውን ጸሓፊ ህግደፍ ዝርከቦም ብርክት ዝበሉ ሚኒስትራት በጋጣሚ ስርሒት ፈንቅል ሓንቲ ሽቓቕ ተሰሪሓ ኢሎም ሪበን ክቖርጹን ክምርቑን ዝረኣዩ ሰባት ኣብታ ኣብ 60ታት ኣብ ዞባ ቀርኒ ኣፍሪቃ ተወዳዳሪት ዘይነበራ ወደባዊት ከተማ ሓንቲ ሽቓቕ ተሰሪሓ ኢልካ ብዳንኬራ ከም ኣካል ሃገራዊ ፍጻመ ምዝራብ ዘሐንኽ ምዃኑ ገሊጾም። ኣብታ ብኹለንትናኣ ናይ ቱሪዝም መስሕብ ክትከውን ዝግባእ ከተማ ሰገነይቲ ምስ ዓዲ ቆንፂ ዘራኽብ መስመር እውን ሓንቲ ኣውቶቡስ ክትምደበልኩም ናይ ጽርግያ ወጻኢታት ነበርቲ እቲ ከባቢ ባዕልኹም ሸፍንዎ ከም እተባህሉ ይሕበር። መንግስቲ ኤርትራ ኣብ ምንጋስ ማሕበራዊ ፍትሒ ምስ ዝተዓወቱ መንግስታት ከም ዝስራዕን ብሰንኪ ውዱን ምሕደርኡ ድማ ህዝቢ ነጻ ዕድላት ተዋሒስሉ ናብ ዝሓሸ ኩነታት መነባብሮ ደይቡ ከም ዘሎን እዩ ፕረዚደንት ኢሳያስ ኣፈወርቂ ቀጻሊ ክዛረብ ዝስማዕ። ስዊዘርላንድ ኣብ ሃገራ ንዝርከቡ ወጻእተኛታት ብሓፈሻ ሓተቲ ዕቑባ ድማ ብፍላይ ካብ ዝዓበየ ክሳብ ዝነኣሰ ገበን ምስ ዝፍጽሙ ሻቡ ንምጥራዞም ዘኽእል ረፈረንዱም ኣብ ምዝዛም ናይዛ ሒዝናያ ዘለና ወርሒ ለካቲት ከተካይድ ከም ዝኾነት ካብታ ሃገር ዝተፈነወ ዜና ኣረዲኡ። ኣብ ልዕሊ ስደተኛታት ክቱር ጽልኣት ብዘለዎ ማሕበራዊ ሰልፊ እታ ሃገር ተጠሊቡ ብዝሒ ነቲ ጠለብ ናይ ዝኸተሙ ዜጋታት እታ ሃገር ስለ ዝዓበየ ተሰሪዑ ዘሎ እቲ ረፈረንዱም ቅትለትን ዓመፅን ብዝኣመሰሉ ገበናት ከምኡውን ብምጥሓስ ሕጊ ትራፊክ ተኸሲሶም ዝቕየዱ ወጻእተኛታት ዝተበየነሎም ማእሰርቲ ምስ ወድኡን ዝተቐጽዕዎ ገንዘብ ምስ ከፈሉን ግዜ ከይወሰዱ ናብ ሃገሮም ክጥረዙ ዝሕልን እዩ። እቲ ረፈረንዱም ብኣግኡ ካብ ሓያሎ ፖለቲካውያን ወገናት እታ ሃገርን ኣህጉራዊ ማሕበረሰብ ዓለምን ተቃውሞታት ይዘንቦ ከም ዘሎ እዩ ዝንገር። ጠቕላላ ብዝሒ ህዝባ ኣስታት 8 ሚልዮን ዝበጽሕ ስዊዘርላንድ 25 ሚእታዊት ናይቲ ብዝሒ ህዝቢ ብስደተኛታትን ወጻእተኛታትን ዝውከል ከም ዝኾነ ዝሕብሩ ጸብጻባት ኣብ ኣብያተ ማእሰርቲ እታ ሃገር ካብ ዘለዉ እስራት እቶም 68 ሚእታዊት ስደተኛታት ከም ዝኾኑ የረድኡ። ብወጻእተኛታት ዝፍጸሙ ዘለዉ ገበናት ንቐጻልነትን ማሕበራዊ ህንጻን ስዊዘርላንዳውያን ይፈታተን ከም ዘሎ ካብ ነዊሕ እዋን ክምድር ዝጸንሐ ማሕበራዊ ሰልፊ እታ ሃገር እዚ ኣብ ቀረባ እዋን ክካየድ ተመዲቡ ዘሎ ረፈረንዱም ክውን ንምግባር ካብ 2010 ክጻር ምጽንሑ ይግለጽ። ዝበዝሐ ህዝቢ ስዊዘርላንድ እዚ ረፈረንዱም ኣንጺፎ ዘሎ ዕላማ ንምዕዋት እንተድሚጹ ኣብ ልዕሊ ወጻእተኛታት ብሓፈሻ ተዓቂቦም ዘለዉ ስደተኛታት ድማ ብፍላይ ገዚፍ ሃስያ ክወርድ ምዃኑ ዘረድኡ ካልኦት ሰልፍታት እታ ሃገር ስዊዘርላንዳውያን ኣብዚ ካብ ዓሌታውነት ዘይፍለ ውሳነ ኢዶም ከይሕውሱ ይላበዉ ኣለዉ። እቲ ረፈረንደም ብምጥሓስ ሕጊ ትራፊክ ልዕሊ ሓደ ግዜ ዝተቐጽዐ ወጻእተኛ ካብቲ ሃገር ሻቡ ንኽጥረዝ ዝደፍእ ብምዃኑ መሰረታዊ ዕላማ ናይቲ ረፈረንደም ልዑል ቁጽሪ ስደተኛታት ካብቲ ሃገር ንምእላይ ከም ዝኾነ እዩ ዝሕበር ዘሎ። ኣብ ስዊዘርላንድ ተዓቂቦም ካብ ዘለዉ ኣፍሪቃውያን ስደተኛታት ኤርትራውያን ብብዝሖም ኣብ ቀዳማይ ደረጃ ከም ዝርከቡ እዮም ጸብጻባት ክፍሊ ስደተኛታት እታ ሃገር ዘረድኡ። ኣብ ልዕሊ ስደተኛታት ጉድ ጽልኣት ዘርእዩ ዘለዉ ህዝብታትን መንግስታትን ሃገራት ኤውሮጳ ስደተኛታት ንምጥራዝ ዝተፈላለዩ ምኽንያታት ክምስርሑን ኣብ ልዕሊ ስደተኛታት ክኽተልዎ ዝጸንሑ ምሕደራታት ክኽርሩን መሪጾም ከም ዘለዉ እዩ ዝሕበር። ናይ መወዳእታ ዜና ስፖርት። ብ21 ለካቲት ጀሚሩ ኣብ ሞሮኮ ዝካየድ ዘሎ ሻምፒዮን ቅድም ብሽክለታ ኣፍሪቃ ሃገራዊት ጋንታ ኤርትራ ብ22 ለካቲት ኣብ ዝቐጸለ ናይ ጋንታ ናይ ግዜ ውድድር ደቂ ተባዕትዮ ቀዳመይቲ ብምውጻእ ተሸላሚት ወርቂ ሜዳልያ ኮይና። ተቐዳደምቲ መኽሰብ ደበሳይ፣ ኣማኑኤል ገብረ እግዚኣብሔር፣ ተስፎም ዑቕባ ማርያምን ኤልያስ ኣፈወርቅን ኣካቲታ ኣብቲ ናይ ግዜ ውድድር ዝተሳተፈት ሃገራዊት ጋንታ ቅድም ብሽክለታ ኤርትራ ኣብቲ 59 ኪሎ ሜትራት ዝሸፈነ ውድድር ካልኣይ ደረጃ ንዝሓዘት ሃገራዊት ጋንታ ኣልጀርያ ናይ 58 ካልኣይቲ ፍልልይ ኣንጺፋ እያ ናብቲ ዓወት በጺሓ። ሃገራዊት ጋንታ ቅድም ብሽክለታ ደቂ ኣንስትዮ ኤርትራ እውን ብ21 ለካቲት ኣብ ዝተኻየደ ተመሳሳሊ ውድድር ንሃገራውያን ጋንታታት ደቡብ ኣፍሪቃን ኢትዮጵያን ተኸቲላ ሳልሳይ ደረጃ ብምሓዝ ተሸላሚት ነሓስ ሜዳልያ ኮይና ኣላ። ዜና ኣብዚ ይፍጸም። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና ብትልሂት ኣእምሮ ሰባት ኣደንዚዝካ ድኹም ሰብነት ዘለዎም ዜጋታት ምፍጣርን ምቁጽጻርን ሓደ ካብ ሜላታት ህግደፍ ኮይኑ ኣሎ ብዝብል ኣርእስቲ ዝተዳለወ ካብ ሓደ ተኸታታሊ መደብና ዝበጽሓና ጽሑፍ እዩ ክኸውን። ንምክትታልኩም ብኽብሪ ንዕድም። ብትልሂት ኣእምሮ ሰባት ኣደንዚዝካ ድኹም ሰብነት ዘለዎም ዜጋታት ምፍጣርን ምቁጽጻርን ሓደ ካብ ሜላታት ህግደፍ ኮይኑ ኣሎ። ዝኸበርኩም መድረኻውያን፣ ፍልይ ዝበለ ዓንቀጻትን ኣተሓሕዛ መደባት ሬድዮን ስለ ዝረኣኹልኩም ኣዝየ ትስፉው እየ። ብፍላይ ሞያውነቱን ዕምቆት ትሕዝትኡን ኣነ ጥራይ ዘይኮንኩ ብዙሓት ደቂ ማሕበረይ ዝሰማምዕሉ ልዑል ሞያውነት ኣተኣታቲኹም ኣለኹም። እዚ ክብል ከለኹ ብመንጽር ዘሎ ካልእ ደረጃታት እምበር መደባትኩም ብዙሕ ዝጎድሎ ነገራት ኣሎ። ኣብ ካልእ ኣጋጣሚ ትዕዝብትታተይ ክልእከልኩም ቃል ኣቱ። ናብ ቀንዲ ትሕዝቶይ ክሰግር። እዚ ጽሑፍ ክልእከልኩም ዝደረኸኒ ምኽንያት ሓደ ሎንዶን 26 ፈንቅል ኮሜሞሬሽን ዝብል ዩትዩብ ድሕሪ ምርኣየይ እዩ። ብምኽንያት መበል 26 ዓመት ስርሒት ፈንቅል ኣብ ዘለኽዎ ዓዲ ማለት ከተማ ለንደን ብሪጣንያ ዝተኻየደ መበል 26 ዓመት ጽምብል ፈንቅል ኣብ ትሕቲ ዝብል ኣርእስቲ ኣብ ሓደ ካብ ዌብሳይታት ናይ ህግደፍ ሓደ ዩትዩብ ምስ ረኣኹ እንታይ ኮን ዘትዮም ይኾኑ ብምባል ተገዲሰ ርእየዮ። ሽሕ እኳ ብናይ ህግደፍ ቋንቋ ጽምብል ማለት ሳዕስዒት እሞ ድማ ናይ ሓደ ብሄር ድግስ ማለት ካብ ዝኸውን ዓመታት ኣቖጺሩ እንተኾነ፣ ዝተዋህበ መግለጺ ክህልዎ ዶ ይኽእል ይኸውን ብምባል እየ ተዓዚበዮ። ብዝረኣኽዎ ድማ ተገሪመ። ጀሚራ ክሳብ ትውድእ ሰብ ቆለ ብዝመስሉ ብናይ ዛርቲ ዓቐን ክስዕስዑ ናይ ዘምሰዩ ሰባት ምስሊ ዝሓዘት ቪድዮ እየ ርእየ። ኣብ ገለ ክፋሉ ድማ ብዛዕባ ኣእምራዊ ኩነት ናይዞም ሰባት ቁሩብ ሓሲበ። ከምቲ ኣብታ ብ1984 እትፍለጥ ናይ ጆርጅ ኦርዌል መጽሓፍ ዝርከቡ ገለ ገጸ ባህርያት፣ ስርዓት ህግደፍ ምብራስ ስነ ምግባር ከም ሓደ መሳርሒ ናይ ምእዙዝነት እዩ ዝጥቀመሉ። ከምቲ ኦርዌል ዝብሎ ድማ ከም ሳዕቤኑ ቢግ ብራዘር 2 ተደመሮ 2 5 እንተኢሉ ሓቅኻ ያይ፣ ጸሊም እትብልዎ ዘለኹም ጻዕዳ እዩ እንተኢሉ እውን ሓቅኻ ያይ ዝብሉ ፍጡራት ይኹስኩስ። ምኹስኳስ ዝሩግ ስነ ምግባር ድማ ሓደ ካብዞም ፍቱናት መሳርሒታት ናይዚ ውጽኢት ምዃኑ እዩ ኦርዌል ዝገልጽ። እዚ ዩትዩብ እንዳረኣኹ ኣብ ኣእምሮይ ሓደ ሕቶ ተላዒሉኒ። እቲ ናይ ጀጋኑ ጀጋኑ ዝሓተተ ዓቢ ስርሒት ፈንቅልን እዞም ስርሒት ፈንቅል ነብዕል ኣሎና ዝብሉ ዘለዉን እንታይ የራኽቦም? ክልቲኦም ኣብ ክልተ ዝተፈላለዩ ጫፋት ዝርከቡ እዮም። እቶም ንፈንቅል ፈንቅል ዝገበሩ ናይ ተወፋይነትን ሓርነትን ቅዱሳት ምልክት ክኾኑ ከለዉ፣ እዞም ብስም እቲ ክቡር በዓል ብዘይካ ናቶም ደስታን ምሸትን ካልእ ዘይረኣዮም ዘይብሩኻት ድማ ኣብቲ ካልእ ጫፍ ናይ ሰብነት ስስዐ ዝርከቡ እዮም። ርግጸኛ እየ እታ ዕለት ስለ ስሙ ደኣ ጽምብል ፈንቅል ተባሂላ እምበር ንሳዕስዒት ኣጋጣሚ ካብ ምዃን ሓሊፋ እቶም ሳዕሳዕቲ ብዛዕባ ስርሒት ፈንቅል ይኹን ብዛዕባ ንፈንቅል ዝወደቑ ስዉኣት ንሰከንድ እውን ትኹን ከም ዘይዝክርዎም። ኮይኑ ድማ ርዝነት ናይቶም ዝወደቑን ኣላጋጭ ናይዞም ደበልትን ኣስደሚሙኒ። ነብሶም ዝመነኑ ውፉያትን ኣብ ልዕሊ ሬሳ ዝስዕስዑ ግዙኣትን እንታይ የራኽቦም? ፈንቅል ኢልካ ሳዕስዒት፣ መስከረም ኢልካ ሳዕስዒት፣ መጋቢት ኢልካ ሳዕስዒት፣ ግንቦት ኢልካ ሳዕስዒት፣ ልደት ኢልካ ሳዕስዒት፣ ቅዝፈት ላምፔዱሳ እንዳሰማዕካስ ንምሸቱ ሳዕስዒት፣ መስቀል ሳዕስዒት፣ ዒድ ሳዕስዒት፣ ስርሒት ናደው ሳዕስዒት። እቲ ስርዓት ብኸበሮን ቆለን ዝደንዘዘ ኣእምሮ ዜጋታት ክፈጥር ምድላዩ ዝገርም ኣይኮነን። እቲ ዝገርም እቶም ብዛዕባ እንታይ ዕለትን ስለምንታይን ይስዕስዑ ከም ዘለዉ ዘይፈልጡ፣ እዚ መሬት ሬሳ ኣለዎ እንዳተባህሉ ኣብ ልዕሊ እቲ ሬሳ ነጸላ ኩዳ ዝውንዘፉ ሰባት እዮም። ሰባት ኣይዓብዩን ድዮም? ዕድመ እንዳቆጸሩ ብዝኸዱ፣ ኣእምሮኦም መመሊሱ እንዳነኣሰ ንዝኸይድ ዜጋታት ፈውሶም እንታይ ኮን ክኸውን ይኽእል? እዞም በጋጣሚ ስርሒት ፈንቅል ዝስዕስዑ ዘለዉ ናይ ለንደን ተቖጻጸይቲ ብዛዕባ ደቅቶም ንባጽዕ ሓራ ክገብሩ ዝወደቑ እሞ ዘኽቲሞም ዘለዉ ደቂ ስዉኣት ሓሲቦም ዶ ይፈልጡ? ብዛዕባቶም ኣብ ባጽዕ ዝሰንከሉ ክሳብ ሕጂ ኣብ ዚንጎታት ቃኘው ዝነብሩ ዘለዉ ጀጋኑ እንታይ ክንሕግዘኩም ኢሎም ዶ ይፈልጡ? ብዛዕባ ሕድሪ ናይቶም ባጽዕ ብልጽግቲ ወደብ ክትከውን እንዳሓሰቡ ዝወደቑ ግን ብኣንጻሩ ሎሚ መልኣከ ሞት ዝወረሳ እትመስል ኮይና ዘላ ወደብ ኣስተንቲኖም ዶ ይፈልጡ? 26 ዓመት መመላእታ እታ ወደብ፣ እረ ብዓቢኡ እታ ሃገር ጥር ዝብል ምዕባለ ዘይረኸበትሉ ምኽንያት ሓቲቶም ዶ ይፈልጡ ይኾኑ እዞም ሳዕሳዕቲ? ሎሚ ከተማ ኣስመራ ጸላም ተጎልቢበን ዝልምና ኣዴታት፣ ኣብ ጽርግያ ዝሓድሩ ቆልዑ፣ ጮቕ ኢሉ ዘዋህለሎ ናቕፍኡ ዝሰኣነ ስድራ ቤት፣ ዓይኒ ይብራህ ወደይ ዝረኣየ ክብል ዝኸርም ወላዲ፣ ናበይ ከይፈለጡ ዝጠፍኡ ደቂ 8 9 ዓመት ህጻናት፣ እዞም ሰብ ዛር ሳዕስዒት የስተንትንዎ ዶ ቁሩብ? ኣብቲ ዩትዩብ ከም መንዲል ዝጥቕለልዋን ከም ተራ ነጸላ መሳዕስዒ ዝጥቀሙላን ባንዴራ እውን የከላብትዋ ነይሮም እዮም። እዞም ሰባት ነቶም ነዛ ባንዴራ ካብቲ ወዲቓቶ ዝነበረት መዓሙቕ ንኸልዕልዋ ንባዕሎም ህይወቶም ናብ መዓሙቕ ዝደርበዩ ጀጋኑ ኣብታ ምሸት ዘኪሮሞም ዶ ይኾኑ? ወይስ ከምቲ እቲ ቪድዮ ዝሕብሮ እታ ባንዴራ ተራ በዓልቲ ኣርባዕተ ሕብሪ ጨርቂ እዮም ዝቖጽርዋ? እቲ ጽምብል ፈንቅል ዝበልዎ ምሸትከ ናይ መስተን ዳንኬራን ለይቲ ጥራይ ድዮም ዝቖጽርዎ ወይስ ፈንቅል ክንደይ ካብ መትከላቱ ተጠሊሙ ኣሎ የስተንትንዎ እዮም? ጽምብል ፈንቅል ማለት ምምላእ ሓደራ፣ ምልዓል ሓላፍነት ምዃኑ እቶም ናይ ሳዕስዒት ቆለኛታት ዝዘከርዎ ኣይመስሎን። ንዓኣቶም ፈንቅል ማለት ከም ተራ ምስ መጻምድቶም ዝኣትውዎ ናይ ሲነማ ኣጋጣሚ ወይ እውን ናይ ቫለንታይን ደይ ምሸት እዩ ነይሩ። ነቲ ኣብ ኣእምሮ ናይቶም ባጽዕ ዝሓረሩ ጀጋኑ ዝነበረ፣ ኣነ እውን ኣብቲ ስርሒት ተሳቲፈ እየ፣ ፍትሒ፣ ናጽነት፣ ብልጽግና፣ ቅዋማዊ መንግስቲ፣ ዴሞክራሲ ዝበሃል ጉዳያት ንምልዓል፣ እቲ ብመስተን ሳዕስዒትን ተሰኒፉ ዝነበረ ኣእምሮኦም ግዜ ኣይነበሮን። ንዕኡ ዘልዕል ልቦና እንተዝነብሮም እሞ ይትረፍ ክስዕስዑ ኤርትራውያን ምዃኖም ክዝክሩ ከለዉ እውን ጸጉሮም ደው ኢሉ ልቦም መንቀጥቀጠ። ብዛዕባቶም ኣብታ ኣቦታቶም ዝወደቑላ መሬት ክነብሩ ስለ ዘይከኣሉ ንሰሃራን ማእከላይ ባሕርን ዝቕዘፉ ዘለዉ መንእሰያት ንምዝካር እቲ ጫውጫውታ ሙዚቃን ከበሮን ግዜ ኣይሃቦምን። ኮይኑ ድማ ከምቲ ኣብ መጽሓፍ ጆርጅ ኦርዌል ዘሎ ብሩዝ ገጽ ባህሪ፣ እዞም ሰባት እውን ብሰንኪ እቲ ህግደፍ ኮነ ኢሉ ስነ ምግባር ንምብራዝ ኣተኣታትይዎ ዘሎ ናይ ሳዕስዒት ባህሊ ናብ ቁም ነገር ዘይሓስቡ የዒንቶም ብትልሂትን ኩዳን ዝተዓመተ ሰባት ተቐይሮም ከም ዘለዉ እቲ ተንቀሳቓሲ ቪድዮ ኣነጺሩ ይሕብር። መራሕቲ ህግደፍ ብፍላይ ድማ እቶም ብኢድ ዝቑጸሩ ናይ ሕጂ ገበርትን ሓደግትን ኣብ ኲናት ንዝወዓሉን ጀጋኑን ስለ ዘይፈትዉ ንባዕሎም እውን ነብሰ ምትሓት ናይ ኣብ ታሪኽ ዘይምስታፍ ስለ ዝሳቐዩ ነቶም ኣብ እዋን ገድሊ ዋላ ሓንቲ ኣበርክቶ ዘይገበሩ እዮም ዝያዳ ዘቕርቡን ዝሸሙን። እቲ መጎት ንጹር እዩ። ሓጺር ነዊሕ ዝኸውን ካብኡ ዝሓጽር ኣናድዩ ምስ ዝረክብ ጥራይ እዩ። እዞም ኣብ ዋላ ሓንቲ ዘይነበሩ ናይ ታሪኽ ሓጸርቲ ድማ ንፈንቅል ከም ሓደ ናይ ዓርከ መሓዛ በርዝደይ ፓርቲ ወይ እውን ከም ተራ ናይ ድራር ዕድመ ምምሳይ እንተረኣይዎ ዘገርም ኣይኮነን። ኣብቲ ስርሒት ክንደይ ዋጋ ከም እተኸፍለ፣ ፈንቅል ንናጽነት ከም ዝወለደት፣ ሳሊና ክንደይ ጀጋኑ ከም ዝወሓጠት ይትረፍ ክግንዘብዎ ብርሑቕ እውን ደሃዩ ዘለዎም ኣይኮኑን። ንዓኣቶም ጽምብል ፈንቅል ኣብ ለካቲት ንመስተን ሳዕስዒትን ኣጋጣሚ ትኸውን ተራ ናይ ጓይላ ምሸት እያ። ጓይላ ኣብ ልዕሊ መቓብር። ጓይላ ኣብ ልዕሊ ዘኽታማት ደቅቶም ንባጽዕ ሓራ ዝገበሩ ስዉኣት። ጓይላ ኣብ ልዕሊቶም ኣብ ዚንጎታት ቃኘው ዝነብሩ ዘለዉ ንባጽዕ ሓራ ዝገበሩ ስንኩላን። ብመሰረት ዕዮ ስራሕ ህግደፍ፣ ሃገራዊ ግቡእ ናይዞም ኣብ ወጻኢ ዝነብሩ ደገፍቲ ምስዕሳዕን ንሕና ንሱ፣ ንሱ ንሕና ምባልን እዩ። ከም ሰብ ዛርቲ ስዕስዕ ይሓድሩ። ኣብ ዓመት ሓንሳብ ዓዲ ከይዶም ድማ ክራይ ናይቲ ዘስርሕዎ መረባዓት ይእክቡ። ኣማስያ ናይቲ ዝወሃቦም ሓለፋ ድማ ኣብ ሰላማዊ ሰልፊ ወጺኦም ህዝቢ ጽቡቕ ኣሎ፣ ፍትሒ ኣይሰኣነን፣ ደቂ ኣንስትዮ ኣይተዓመጻን፣ መንእሰያት ብጽጋቦም እዮም ናብ ወጻኢ ዝስደዱ ዘለዉ ኢሎም ናይ ምስክር ደብዳበ ይጽሕፉ። እቶም ናይ ብሓቂ ደለይቲ ፍትሒ ቅዋም ይተግበር ግዝኣት ሓደ ሰብ የብቅዕ ክብሉ ከለዉ፣ እዞም ከብዶም ዘመዶም ግና ንሕና ንሱ፣ ንሱ ንሕና እንዳፈከሩ እዩ ዘለዉ። ከምዚ ስለ ዝገበሩ ድማ ሳላ ኣብ ወጻኢ ዝርከብ ህዝብና ዘርኣዮ መኸተ ተባሂሎም ይነኣዱ። በዚ ሞገስ ተተባቢዖም ዝተዋህቦም ናይ ትልሂታት ዕዮ ገዛ ብትግሃት ንምፍጻም ጥሪ ናይ ሓድሽ ዓመት ይስዕስዑ። ለካቲት ናይ ፈንቅል ይለሃዩ። መጋቢት ናይ መዓልቲ ደቂ ኣንስትዮ ይድብሉ። ሚያዝያ ናይ ዋዕላ መንእሰያት ህግደፍ የኹድዱ። ግንቦት ናይ ነጻነት ይቆጻጸዩ። ሰነ ናይ ስዉኣት ይዘሉ። ሓምለ ነሓሰ ናይ ፌስቲቫላት ይድርቡ። መስከረም ናይ ባሕቲ መስከረም ይነጥሩ። ጥቅምቲ ናይ በዓል ዒድ ይፍንጥዙ። ሕዳር ናይ ዑደት ባህሊ ብድሆ ይስዕስዑ። ታሕሳስ ናይ በዓል ልደትን መወዳእታ ዓመትን ክዓብዱ ይቕንዩ። ዓመታዊ ገምጋም ብምግባር ድማ መኸተ ብዝሓየለ መልክዑ ከም ዝተዛዘመ ብምግላጽ፣ ብምኽንያት ዝተፈጸመ ዕዉት ናይ ሳዕስዒታት መኸተ ሓድሽ ሳዕስዒት ይስዕስዑ። ብሳዕስዒት ዝደንዘዘ ኣእምሮ ካብቲ ብሓሽሽ ዝደንዘዘ ኣእምሮ ስለ ዝሓይሽ ድማ ዜጋታት ኮይኖም ናይ ዜጋን ሃገርን ክሓስቡ ትጽቢት ዘይግበረሎም ዝተኸስሩ ክፋል ሕብረተሰብ ኮይኖም ይነብሩ። እዚ ሕማም እዚ ከም ኩሎም እቶም ጸኒሖም ዝሓውዩ ውሉፋት ሕማቕ ልማዳት ፈውሶም ክሳብ ዝርከብ ከምኡ ኢሉ ይቕጽል። እዚ ጽሑፍ ንምግንዛብ መታን ክሕግዝ እቲ ጽምብል ፈንቅል ኣብ ለንደን ዝብል ቪድዮ ምርኣይ ኣገዳሲ ኮይኑ ይስምዓኒ። ጆን፣ ማሕበር ተጋደልቲ ነበር። ኣስተውዕል ህዝበይ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ ወፍሪ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ሰላም ዝኸበርኩም ሰማዕቲ ድምፂ መድረኽ፣ ከመይ ትቕንዩ? ኣብ ናይ 16 ለካቲት 2016 ፈነወና ሕቶታት ዘለዓዕል ሓተታ ዘርእስቱ ንኹሉ ሃገራዊ ተቓላስን ደላይ ፍትሕን ርእይትኡን ሓሳባቱን ክካፈል ዝዕድም ናይ ዘተን ልዝብን ጻውዒት ምቅላሕና ዝዝከር እዩ። እንሆ እምበኣር ድሕሪ እቲ ፈነወ ሰለስተ ግዱሳት ተቓለስቲ ኣሕዋት ርእይቶኦም ልኢኾምልና ስለ ዘለዉ ካብዚ ቀጺልና ከነቕርበልኩም ኢና። ምክትታልኩም ንዕድም። ቀዳማይ ለኣኺ ሃብተኣብ ገብረሚካኤል ካብ ስዊዘርላንድ ኮይኑ ጽሑፉ ከም ዝስዕብ ይንበብ። ሰላም መድረኻውያን፣ ኣነ ሓደ ካብቶም ብቐጻሊ ንመደባትኩም ዝከታተል ኤርትራዊ ዜጋ እየ። ብሓቂ መደብኩም ንልቢ ኩሉ ሓፋሽ ህዝቢ ኤርትራ ዘረስርስ፣ ንዕንደራ ህግደፍ ኣብ ዝሓጸረ እዋን ንኸብቅዕ ንቕሓት ሓፋሽ ዘበራብር፣ መሰረታዊ ፍታሕን ልዕልና ሕግን ንምንጋስ ኣብ ዝግበር ዘሎ ቃልሲ ዓብዪ ኣስተዋጽኦ ትገብሩ ከም ዘለኹም ብዓቕመይ ክገልጽ እፈቱ። ሓቂ ሓይሽ ናይ ምጽሓፍ ይኹን ናይ ምዝራብ ልምዲ እኳ እንተዘይብለይ፣ ሓሳበይን ደገፈይን ንምግላጽ ግን ሎሚ በታ ዘላትኒ ዓቕሚ እንሆ እጽሕፍ። ዝኸበርኩም መድረኻውያን፣ እምበኣር ናብቲ ቀንዲ ኣርእስተይ ክኣቱ። ብ16 ለካቲት 2016 ሕቶታት ዘለዓዕል ሓተታ ብዝብል ኣርእስቲ ኣብ ዘቕረብኩሞ ጽሑፍ ሓሳበይ ክገልጽ። ፈለማ ግን ኣብቲ ዝቐረበ ጽሑፍ ህዝባዊ ግንባር ትብል ቃል ብቐጻሊ ትደጋገም ብምንባራ መእረምታ ክግበረላ ኣገዳሲ ኮይኑ ይስምዓኒ። ኣብቲ ዝቐረበ ጽሑፍ ኣብ ክንዲ ህዝባዊ ግንባር ጥራሕ ተባሂሉ ንኹሉ ጅግንነትን ሰውራን ኣበርክቶ ህዝባዊ ግንባር ሓርነት ኤርትራ ዝግለጽ ብምሉእ ስም ናይቲ ሰውራዊ ውድብ ክጸሓፍ ይግባእ ዝብል ርእይቶ ኣለኒ። ምኽንያቱ ህዝባዊ ግንባር ሓርነት ኤርትራ ናይ ሙሉእ ሓፋሽ ህዝቢ ኤርትራ ስለ ዝነበረ፣ በቲ ሓደ ወገን ከኣ እዚ ሎሚ ንህዝብን ሃገርን ዝርምስ ዘሎ ጉጅለ ህግደፍ ዋላ እኳ ኣብቲ ህዝባዊ ቃልሲ ንናጽነትን ሓርነትን ኤርትራን ህዝባን ኣበርክቶ እንተነበሮ፣ ንኽብርታትን መትከላትን ዕላማታትን መሪሕ ውድብ ህዝባዊ ግንባር ሓርነት ኤርትራ ናብ ጉሓፍ ደርብዩ ንመላእ ህዝቢ ኤርትራ ዘሳቕን ዝብትንን ዘሎ ጉጅለ ብምዃኑ፣ ከምኡውን ንሃገር ብዘይ ሕግን ስርዓትን ፊን ብዝበሎ ዝመርሕ ዘሎ ጉጅለ ጥፍኣት ስለ ዝኾነ፣ ኣብዘን ክልተ ውድባት ዓቢ ፍልልይ ስለ ዘሎን ብፍጹም ከኣ ኣውራ ክራኸቡ ስለ ዘይክእሉን፣ ኣብ ቀጻሊ ብንጹር ክፈላለዩ ከም ዘለዎም በዚ ኣጋጣሚ እዚ እላቦ። ብምቕጻል፣ ሃገር ከም ሃገር ኮይና ክትቅጽል እንተ ደኣ ኮይና፣ መሰረታዊ ሕግን ስርዓትን ብተሳትፎ መላእ ሓፋሽ ዝተዳለወን ዝጸደቐን ሃገራዊ ቅዋም ክህልዋ ይግባእ። ወረጃታት ኢና በሃልቲ ጉጅለ ህግደፍ ግን፣ ሰረገላ ቅድሚ ፈረስ ብምግባር ንኤርትራና ናብ ሃው ዝበለ ጸድፊ ሒዞምዋ ይሃሉ ኣለዉ። ጉጅለ ህግደፍ ንዕንደርኡ ንኽምርቐሉ፣ ነቶም ይድግፉኒ እዮም ዝብሎም ግሩሃትን ተበለጽትን ንምድንጋር፣ ኣብ ኤርትራ ዓቢ ናይ ቁጠባን ማሕበራውን ባህላውን ለውጢ ወይ ከኣ ዕብየት ይገብር ከም ዘሎ እዩ ዝግዕር። እንተ እቲ ኣብ ውሽጢ ሃገር ዘሎ ነዚ ጉጅለ እዚ ብደቂቕ ዝፈልጦ ሓፋሽ ህዝቢ ኤርትራ ግን፣ ካብ ብዕራይ ጸባ ከም ምጽባይ ገይሩ እዩ ዝቖጽሮን ዝርድኦን። ዋላ እውን ጉጅለ ህግደፍ ነቲ ዓይናዮን ተዓዊትናሉን ዝብልዎ ኣብ ምንታይ መሰረት እዮም ሰሪቶሞ ኢልና ክንሓትት ግቡእ ነይሩ። ግን ህግደፍ ንህዝቢ ዝሰምዓሉ እዝኒ ስለ ዘይብሉ፣ ከምቲ ድላዩን ባህጉን ጌና ኣብ ልዕሊ ሓፋሽ ህዝቢ ኤርትራ ሸይሸይ ይብል ኣሎ። እዚ ዕንደራ እዚ ግን ከምዚ ኢሉ ከም ዘይቅጽል ንሳቶም እቶም ጉጅለ ህግደፍ እውን ኣጸቢቖም ፈሊጦም ኣለዉ። ሓፋሽ ህዝቢ ኤርትራ ከምቲ ኣብ ግዜ መግዛእቲ ዘርኣዮ ጅግንነት ንመሰሉን ሓርነቱን ብዘይ ኣፈላላይ ዓሌት፣ ብሄር፣ ሃይማኖት፣ ከምኡውን ፖለቲካዊ ኣረኣእያን ምእንቲ መንነቱን ሓርነቱን ክሓብርን ክሰምርን ይግባእ። ዓወት ነቲ ዘይጸዓድ ህዝቢ ኤርትራ! ዘለኣለማዊ ዝኽሪ ነቶም ህይወቶም ከይበቐቑ ዝሓለፉ ጀጋኑ ኤርትራ! ሃብተኣብ ገብረሚካኤል ካብ ስዊዘርላንድ። ዝኸበርኩም ሰማዕትና፣ ካልኣይ ለኣኺ ተስፋሚካኤል ኣብርሃ ወዲ ጥሮታ ካብ ሃገረ ጀርመን ከተማ ፍራንክፈርት ኮይኑ፣ ጽሑፉ ኸኣ ከም ዝስዕብ ይንበብ። መልሲ ስለምንታያት ሬድዮ መድረኽ። ሰላም ኣባላት ሚድያ መድረኽ። ንእተካይድዎ ዘለኹም ቃልሲ እናመጎስኩ ኣኽብሮተይን ኣድናቖተይን ክገልጸልኩም እፈቱ። ብዛዕባ ፕረዚደንት ኢሳያስ ንዘቕረብኩሞ ብስለምንታያት ዝተመልኤ ናይ ዕንወት ዛዕባ ብትዕዝብቲ ዜጋታት ኣብ ክልተ ናይ ምዃን ተኽእሎ ከም ዝኸፈለ ተረዲኤ ኣለኹ። እቲ ቀዳማይ፣ እዚ ሰብዚ ኮነ ኢሉ ንጥፍኣት እዚ ህዝቢ እዚ ዝተዓጥቀ እዩ ዝብል ኮይኑ፣ እቲ ካልኣይ ከኣ ፕረዚደንት ኢሳያስ ዕድመኡ ምሉእ ንቓልሲ ዘወፈየ፣ ኣብ እዋን ቃልሲ ወሳኒ ክበሃል ዝኽእል ተራ ዝተጻወተ እዩ እሞ፣ እዚ ዝገብሮ ዘሎ ተግባራት ምስቲ ድሒሩ ዝመጸ ናይ ምልካውነት ባህሩ ዝተኣሳሰር ናይ ዘይብቕዓት ምልክት እምበር፣ ነታ ዘምጽኣ ሃገር ንምጥፋእ ክሰርሕ ኢልካ ምእማን ዘይሕሰብ እዩ ዝብል እዩ። በዚ ዘቕረብኩሞ ክልተ ርእይቶታት፣ ዝኾነ ይኹን ዜጋ ንድሕነት ሃገር ደው ዝበለ ዝመስሎ ርእይቶ ከቕርብ እውን ዓዲምኩም ኣለኹም። ከም ርእይቶይ፣ እዚ ክልቲኡ ትዕዝብትታት ዝፈላለ ኣይመስለንን። ማለት፣ ኢሳያስ ንሃገርን ህዝብን የዕኑ ከም ዘሎ ክልቲኦም ተዓዘብቲ ብዘየወላውል ይሰማምዑሉ ካብ ሃለዉ፣ ሃገር ንምድሓን ምጉያይ ደኣ ምሓሸ እምበር፣ ብዛዕባ ስለምንታይ የዕኑ ከም ዘሎ ምዝታይ እንታይ ኣገዳስነት ኣለዎ? ማለት፣ ዕንወትሲ ቅቡልን ዘይቅቡልን ዝበሃል መልሲ የብሉን። ኣብ ሜዳ እንከለና፣ ኢሳያስ ብዙሓት ሓያላት ንናጽነት ክቱር ባህጊ ዝነበሮም ጀጋኑ ውፉያት ተቓለስቲ፣ ተጋደልቲ ብጾት እናለለየ፣ ብዝተፈላለየ ምስምስ፣ ብማእሰርትን ብትሕዞን ጀጋኑና ከጽንት እንከሎ፣ ምእንቲ እቲ ሓባራዊ ዕላማን ራእን እናተባህለ ንተግባራቱ ከም ቅቡል እናተመኽነየሉ፣ ንሱ ግን ናይ ውልቂ ሓሳቡ እናገበረን ንስልጣኑ እናሰርሐን ናጽነት ከይተቐበላ ተሃዊኻ መጺኣቶ። ነገር ስጊንጢርነቱ ኢሳያስ ብዘይፍታዉ ንዝመጸት ናጽነት ተሺሙላ። ንሱ ሰውራ ኣብ ሸንኮለል እምበር ኣብ ዓወት ክበጽሕ ባህጊ ከም ዘይነበሮ ዘነጽር ንስምረት ከም እተሓሰመ ትዝክሩ ትኾኑ። ብኣንጻሩ ተሓኤ ንሱዳን ምስ ኣተወት ብጣዕሳ ክትርጋእ ደልዩ ምንባሩ እውን ይፍለጥ እዩ። ስለዚ ብጊሓቱ ባህጊ ዓወት ከም ዝነበሮ እንተመሲልኩም፣ ውዲት ሰላሕታ ወራር ስለ ዘይፈለጥኩም ኢኹም ትኾኑ። ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ እውን ንሳሕሉ ክድርገም ዝበሃገሉ ምስጢር ስለ ዘይትፈልጡ እውን ትኾኑ። ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ እውን ንሳሕሉ ክሃድም ዝበሃገሉ ምስጢር ስለ ዘይትፈልጡ እውን ትኾኑ። እምበኣር ኢሳያስሲ ናጽነት ሃገርና ክውንቲ ክገብር እውን ኣይወፈረን። ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ እውን፣ ይቕሬታ፣ ድሕሪ ናጽነት ኣብ ዝኸፈቶ ስለ ዘይፈለጥኩም ትኾኑ። ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ ኢትዮ ኤርትራ እውን፣ ይቕሬታ፣ ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ ኢትዮ ኤርትራ እውን ንሳሕሉ ክውቆጽ፣ ይቕሬታ፣ ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ ኢትዮ ኤርትራ እውን ንሳሕሉ ክውቆጽ ዝበሃገሉ፣ ይቕሬታ፣ ድሕሪ ናጽነት ኣብ ዝኸፈቶ ዘይምኽኑይ ውግእ ኢትዮ ኤርትራ እውን ንሳሕሉ ክብቆጽ ዝበሃገሉ ምስጢር ዘይትፈልጡ ትኾኑ። እምበኣር ኢሳያስሲ ናጽነት ሃገርና ክውንቲ ክገብር እውን ኣይወፈረን። ኢሳያስ ሃገር የማዕብል ኣሎ፣ እነናንዶ ወርቂ ብወርቂ ቀጠልያ ብቀጠልያ ኮይንና ክበሃል ዝጸንሐ ጎስጓስ በልዩ፣ ናብ ስለምንታይ የዕንወና ኣሎ ምባል ካብ ሰገርና፣ እዚ ዘተ እዚ ናብቲ ገና ዘይተባህለ ግን ድማ ክበሃል ዝድለ ከምርሓና እሞ ኣብ ሸንኮለል ክንጥሕል ተባሂሉ ብገዛእ ፖለቲካዊ ብልጸቱ ዝተፋሕሰ ውዲት ከም ዝኾነ ስለ ዝርድኣኒ እየ ከምኡ ዝብል ዘለኹ። እታ ቀዳመይቲ ርእይቶ ዝኾነ ዋጋ ዕዳጋ ብዘይብሉ ንጽርቲ እያ። ኣብዛ ካልኣይቲ ዘላ ምስጢር ግን ኢሳያስ ንጥፍኣትና እንተተዓጢቑ ከመይ ኢሉ እዩ ሙሉእ ህይወቱ ተጋዲሉ ዝዓይነቱ መመኽነይታ እያ ትዛረብ ዘላ። ስለምንታይ ከም ዝተጋደለ ክንመራመር ንምንታይ የድልየና? ኢሳያስ ንናጽነት ኣንቂዱ ድዩ ተጋዲሉ ወይስ ተላኢኹ ኢልካ ኣብ ሓሸውየ ዘእቱ ምኽንያት እውን የለን። ደሓር ኢሳያስ ብርግጽ መላኺ ምዃኑ ኸ ብኸመይ ይረጋገጽ? ንምዃኑ ሃገር እናዕበየ እምበር ሃገር እናደርቆሰ ዝመልኽ መላኺ ኣሎ ድዩ? ዝኾነ ኮይኑ ብዘይካ እዞም ዘቕረብኩሞም ናይ ስለምንታይ የዕንወና ኣሎ እንተታት ስልጣን ንወዱ ከሰጋግር ምእንቲ ግድን ነቶም ብሉጻት ደቂ ሃገርን ስድራ ቤታቶምን ከብርስ ከም ዝደለየ እውን ይውረ እዩ። ካልእ እውን ኣሎ። ተጠዊኻ ተጠዋዊኻ እንተሪኢኻዮ ግዳ ከምዚ ስራሕ ንፋስ ኩሎም ናብ ሓደ ኩርናዕ እዮም ዝእከቡ። ኢሳያስ ናህና ኣይነበረን ኣይኮነን እውን። እንኮላይ ናይ ተጋሩ ኮነ ካልኦት ኢትዮጵያውያን እውን ኣይኮነን። በቃ ንሱ መፈጠሩ ዝተጻወተሉ ሓዲግ ሰብ እዩ። ግናይ ነገር ከኣ ተለማዲ እምበር ተኣራሚ ብዘይምዃኑ ብዝኾነ መገዲ ይቕሬታ ስለ ዘይብሉ ሎሚ ጓል መገዲ ዘመኽኒ ንርእሱ ኪኖ ኢሳያስ ዝዕዘር ገበነኛ ከም ዝኾነ ክፈልጥ ይግባእ። ኣባላት ሚድያ መድረኽ ብዛዕባ እዚ ኮነ ካልእ ካባይ ትደልይዎ ርእይቶ እንተልዩ ብዝጠዓመ መገዲ ክተሓጋገዝ እውን ድልውነት የረጋግጽ። ተስፋ ሚካኤል ኣብርሃ፣ ወዲ ጥሮታ፣ ሃገረ ጀርመን፣ ከተማ ፍራንክፈርት። ሳልሳይ ለኣኺ ኣቶ ቀለታ ኪዳነ ካብ ለንደን ንዓዲ እንግሊዝ እዮም። ጽሑፎም ድማ እንሆ። ዝኸበርኩም ሬድዮ መድረኽ፣ ኣቐዲመ ዝኸበረን ንናይ ሃገርናን ህዝብናን ድሕነታዊ ዕላማ መሰረት ዝገበረ ናይ ቃልስን ብጻይነትን ዕዙዝ ሰላምታ የቕርበልኩም። ቀጺለ ኣብ ዝሓለፈ ሰሉስ 16 ጥቅምቲ 2016 ንህዝቢ ኣብ ሬድዮኹም ዝዘርጋሕኩሞ ሓተታ ብዛዕባ ናይ ኤርትራ መራሒ ፕረዚደንት ኢሳያስ ኣፈወርቂ ናይ ቀደምን ሎምን ባህርያቱ ብምንጻር፣ እዚ ሰብኣይ እዚ ትማሊ ከመይ ነይሩ፣ ሎሚኸ ከመይ ኣሎ ብዝርዝር ብምግላጽ፣ ስለምንታይ ነዛ ንህዝቡን ሰራዊቱን መሪሑን ተቓሊሱን ጽዒሩን ዘምጽኣ ሃገርን ናጽነታን ኣብ ምዕናዋን ምድቋሳን፣ ከምኡ እውን ንህዝባ ኣብ ምብታንን ኣብ ምጽናትን ተዓጢቑ ይሰርሕ ኣሎ ሓበሬታ ንምርካብ ሕቶታት ምቕራብኩም ዝዝከር እዩ። እዚ ህዝቢ እዚ ንኢሳያስ ካባኹም ንላዕሊ ይፈልጦ እዩ ዝብል እምነት እኳ እንተዘይብለይ፣ ህዝቢ ኸ እንታይ ይብል ኣሎ ብምባል ርእይቶ ንኽህብ ብምዕዳምኩም ግን ከየመስገንኩኹም ክሓልፍ ኣይደልን። ካብኡ ሓሊፉ ግን ንምዝኽኻርኩም ዝኣክል ብርእይቶይ ካብኡ ዝዓብን ብዝያዳ ዘገድስን ነዚ እዋንዚ ዘድልን ዘሎ ሓደ ኣገዳሲ ሕቶ ገዲፍኩሞ ሓሊፍኩም ኣለኹም ዝብል እምነት ስለ ዘለኒ ብትሕትና ኣዘኻኽረኩም። እቲ ብወገነይ ተረሲዑ ዝብሎ ሕቶ ኸኣ ንሱስ ከምኡ ገበረ እንተተቐየረ እውን ሓደ ሰብ እዩ። ኣይኮነንዶ ሰብ ከኣ ሰይጣን እውን ቅድሚ ገበን ምግባሩን ካብ ገነት ምድርባዩን ሓለቓ መላእኽቲ ከም ዝነበረ እዩ ሃይማኖት ዘምህረና። ስለዚ ፕረዚደንት ኢሳያስ ንፉዕ ነይሩ እንተሓመቐ፣ ሕያዋይ ነይሩ እንተሓሰመ፣ ማለት ተቐይሩ እንተኾይኑ ብወገነይ ኣዝዩ ዝገርም ኣይኮነን። ብርእይቶይ እቲ ቦኺሩ ዝብሎ ኢሳያስ ይቀየር ኣይቀየር ንሕና ህዝቢ ኤርትራኸ ተቐይርና ዶ ወይስ ከም ቀደምና ኣሎና ዝብል ሕቶ እዩ። ኣብዚ እቲ መልሲ እወ ተቐይርና ዝብል እንተኾይኑ እቲ ሕቶኹም ተመሊሱ ኣሎ ማለት እዩ። ማለት ኢሳያስ እውን ከም ህዝቡ እዩ ማለት እዩ። እቲ መልስኹም ኣይተቐየርናን እንተኾይኑ ግን እቲ ብድሕሪኡ ዝስዕብ ሕቶ እሞ ነቲ ዝኹሉ ጅግንነትን ታሪኽን ዝፈጸመ 3-4 ሚልዮን ህዝቢ ኤርትራ ደኣ ከመይ ኣቢሉ እዩ ሓደ ሰብ ዘጽንቶን ዘሳቕዮን ከብክዮ ዝውዕልን ዘሎ ክበሃል ንሰምዕ ዘለና ዝብል ክኸውን እዩ። ብርእይቶይ ንሕና ሎሚ ብዛዕባ ኢሳያስ ኣብ ክንዲ ምዝራብ ብዛዕባ ህይወትናን ጸገማትናን ዘይምጥርናፍናን ዘይምስምማዕናን እንተንዛረብ ከኣ እቲ ተቐይሩ ዘሎ ንሱ ጥራሕ ዘይኮነ ንሕና ምዃንና መረጋገጽና እሞ ፈውሲ ምደለና በሃላይ እየ። ንሕማምና ፈውሲ እንተንረኽበሉ ከኣ ዝያዳ ውጽኢት ምረኸብናሉ። እንደገና ርእይቶይ እቲ ዝድለ ዘሎ ፍታሕ ንምርካብ እዩ። እቲ ፍታሕ ዘምጽእ ከኣ ህዝቢ እምበር መራሒ ጥራሕ ኣይኮነን። እቲ ንሕና ከም ህዝቢ ብስንፍናናን ብሕመቕናን ዝወረደና መቕጻዕትን ማእሰርትን ስቓይን ስደትን ከኣ ካብ ንኢሳያስ ጥራሕ ነሰክሞ፣ ንህይወትናን ንስንፍናናን እንተንህቦ ዝቐለለ ምኾነልና ነይሩ። ኣነ ንኢሳያስ ከምቶም ምስኡ ዝበልዑን ዝሰተዩን ዝደቀሱን ዝመኸሩን ብቐረባ እፈልጦ እየ እኳ እንተዘይበልኩ፣ በቲ ብማዕዶ ዝፈልጦን ዝከታተሎን ዝነበርኩ ግን ዝተቐየረ ባህሪ ወይ ጠባያት ኣምጺኡ ኣሎ ዝብል እምነት የብለይን። እንታይ ደኣ፣ ብርእይቶይ፣ እቲ ቀደም እቲ ሓላፍነት ኣብ ብዙሓት ክኢላታትን ብቑዓት ሰባትን ተዘርጊሑ፣ ኩሉ በብዓቕሙን በብሞያኡን ይሰርሕ ስለ ዝነበረ፣ ውጽኢቱ ይረአ ነይሩ። ሎሚ ግን፣ እቲ ኩሉ በብዓቕሙ ዝሰርሕን ዘፍርን ዝነበረ ኣብ ስልጣን ምእንቲ ከይወዳደር፣ ድሕሪ ኲናት ናደውን ምሕራር ኣፍዓበትን ብዘበርከቶ ቃልስን ብዘወፈዮ ኣገልግሎትን ከይኮርዕን ኣብ ሓላፍነት ቁሊሕ ከይብልን ብዝተፈላለየ ሜላታት ከካብ ዘለዎ ተኣርዩ ዝእሰር ተኣሲሩ፣ ዝጓሓፍ ከኣ ተጓሒፉ እዩ። እቲ ጸገም ኣምጺኡ ዘሎ ከኣ፣ እቲ ኩሉ ሓላፍነትን ስራሕን ኣብ ትሕቲ ስልጣን ናይቲ ሎሚ ንሪኦ ዘለና፣ ካብ ቀደሙ እውን እንተኾነ፣ ናይ ካልእ ተንኮላትን ፈላሊኻን ስለያ ደልዲልካን ውድብ ምቁጽጻር እምበር፣ ናይ ሲቪል ኮነ ናይ ወተሃደራዊ ምምሕዳር ዓቕምን ብቕዓትን ዘይብሉ፣ ናይ ህዝቢ ምምራሕን ናይ ኣዘራርባ ክእለትን ፍትሕን፣ ናይ መራሒ ኣንደበትን ሕልናን ዘይተዋህቦ፣ ናይ ዕዋላን በጋሚዶን ጠባያት ናብ ዘለዎ፣ ብሓይሉ ፕረዚደንት ኮይኑ ይመርሕ ናብ ዘሎ ኢሳያስ ስለ ዝተጠቕለለ ጥራሕ እዩ። ንኹሎም ኣሲሩን ኣጥፊኡን ከኣ ሎሚ ንኽእለቱን ብቕዓቱን ንርእሱ ባዕሉ ኣቃሊዑ፣ እዚ እንሪኦ ዘለና ካብ ህዝቡን ካብ ሕብረተሰብ ዓለምን ተሓቢኡ ኣብ ዓዲ ሃሎን ኣብ ሃለውለውን ዝውዕል ሕሙም ሰብ ኮይኑ ንሪኦ ኣለና። ሎሚ እቲ ትማሊ ዝሰርሕ ዝነበረ ሓንጎልን ክእለትን ብቕዓትን ሜላን ተመክሮን ዝነበሮ፣ ምእንቲ ሃገርን ህዝብን ብቕንዕና ዝቃለስን ዝስዋእን ዝነበረ ሰብ መብዛሕትኡ ስለ ዝጠፍአ ጥራይ ዘይኮነ፣ እቲ ሎሚ ተሪፉ ዘሎ እውን ንኽበላሓት ወይ ንኽውስን እውን ከምቶም ናይ ቅድም ስልጣንን ሓላፍነትን ስለ ዘይብሉ፣ መን ኢሉካ ትበሃል ሕቶ ኣዝያ ከም እተፍርሖ ዘጠራጥር ኣይኮነን። ሎሚ ንኽትነብር እምበር ንኽትሰርሕ ሸውሃት የልቦን። ሎሚ ሰሪሕካ ኣይሰሪሕካ ለውጢ ስለ ዘይብሉ፣ መዓልታዊ ንኽትነብርን ምስ ህይወትካ ብሰላም ደቂስካ ክትሓድርን ትጽልየሉ እዋን እምበር፣ ብዛዕባ ሃገር፣ ብዛዕባ ህዝቢ፣ ብዛዕባ መጻኢ ትስከፈሉን ድቃስ ትስእነሉን ከይከውን ብመደብ ዝተገብረ እዩ። ቀደም፣ ብፍላይ ኣብቲ መጀመርያ ዓመታት ቃልሲ ህዝባዊ ሓይልታት፣ በቲ ዝናፈስ ዝነበረ ወረታት ጅግንነት ኢሳያስ ተማሪኹ፣ ብዙሕ ህዝቢ ንኢሳያስ ብዓይኑ ክርኢ ኣብ ዝተፈላለየ ዓድታት እናኸደ፣ "ኢሳያስ ኣበይ ኣሎ?" ኢሉ ይሓትት ከም ዝነበረ ማንም ሰብ ዝፈልጦ እዩ። ተጋደልቲ ህዝባዊ ግንባር እታ ዝጸልዋ ዝነበሩ ኸኣ፣ እዛ "ኢሳያስ ኣበይ ኣሎ?" እትብል ሕቶ እያ ነይራ። ምስኦም እንከሎ እናረኣናዮ፣ "ዕንጨይቲ ወፊሩ ኣሎ፣ ማይ ከምጽእ ወሪዱ ኣሎ" እናበሉ ንህዝቢ ይመልሱን ይግስጹን ከም ዝነበሩ እውን ብዙሓት ዝምስክርዎን ዘረጋግጽዎን እዩ። ኣይኮነን ዶ ገባርሲ፣ እቶም ንኢሳያስ ብኣካል ዝፈልጥዎ ዝነበሩ ተጋደልቲ እውን ከይተረፈ ውሱናት እዮም ነይሮም። ከምዚ ናይ ሎሚ ረኣዩኒ ሰኣሉኒ ዘይኮነ፣ ኣብ ኣውድኡ ኮይኑ እዩ ነቲ ኩሉ ክሳብ ሎሚ ዘካይዶ ዘሎ መደባት ስልጣን ዝሕንጽጽ ነይሩ። ፕረዚደንት ኢሳያስ ሃገሩን ህዝቡን ለኪሙ ናብ ውድቀትን ጥፍኣትን ይኸይድ ምህላዉ ኣዳዕዲዑ ይፈልጥ እዩ። ነዞም ኩሎም ኣሲርዎምን ኣጥፊእዎምን ዘለዉ ብጾቱ ኣጥፊኡ፣ ሰላማዊ ናብራ ክነብርን ደቂሱ ክሓድርን ታሪኹ ኣጸቢቑ ክመውትን ግን ኣዝዩ ከም ዝኸብዶ ዘጠራጥር ኣይኮነን። ማንም ሰብ ሃይማኖት ይሃልዎ ኣይሃልዎ፣ ሞት ትመጽኦ ከም ዘላ ኣስተውዒሉ ኮነ ኣብ መገዲ ጌጋ ከም ዘሎ ኣስተብሂሉ፣ ብገበናቱ ተጣዒሱ፣ ምስ ኣምላኽን ምስ ሰብን ተዓሪቑ ብሰላም ክነብርን ታሪኹ ኣጽፊፉ ክሓልፍን እንተዘይተበጊሱ ኸኣ፣ ዝኾነ ነብሱ ዘይኣምን ሰብ ኣብ እዋን ጥፍኣቱ ንሰላምን ንድሕነትን ንፍትሕን ክሰርሕ ክትጽበዮ ንቡር ኣይኮነን። ስለዚ ብሓጺሩ፣ ብድሕሪኡ፣ ካብዚ ንሱ እንከሎ ዘላትና ኤርትራ ዝገደደትን ዝኸፍአትን እምበር፣ ሰላምን ሓድነታ ዝሓለወትን ምዕብልትን ስምርትን ኤርትራ ገዲፉ ክኸይድ ከም ዘይደሊ ኸኣ ብጭብጢ ኣረጋጊጹ እዩ። እቲ ንሕና ከም ህዝቢ ክንዛረበሉን መፍትሒ ክንረኽበሉን ዝግብኣና ግን፣ ብርእይቶይ፣ ንሕና ህዝቢ ኤርትራ ኸ እንታይ ንግበር ዝብል ክኸውን እዩ ዝግባእ። ዝኸበርኩም መድረኻውያን፣ በሉ ብዛዕባ ፕረዚደንት ኢሳያስ ንዝሓተትኩሞ ሕቶ ብዓቕመይ ቁሩብ መሊሰ ክኸውን ዝብል እምነት ስለ ዘለኒ፣ ብወገነይ ከኣ ንመድረኽ ዘለኒ ሕቶታት ከቕርብ እሞ፣ ንዓይ ጥራይ ዘይኮነ ንህዝቢ መልስን መብርህን ክትህብሉ እትስፎ። ብወገነይ፣ መድረኽ ዝበሃል ምስ ተፈጥረ፣ ካብቲ ዝጸንሖ ግዜን ካብ ካልኦት ተቓወምቲ ዝተማህሮን ተመክሮን ብምብጋስ፣ ዝሓሸ ኣገባብ ኣቃላልሳ ሓንጺጹ፣ ካብቶም መድረኽ ኣብ ደንበ ተቃውሞ ኤርትራ ቀልጢፉ ገለ ተኣምራት ክሰርሕ እዩ ብማለት ተስፋ ዝነበሮም ሰባት ምንባረይ ክሓብኣልኩም ኣይደልን። ብዓቕመይ እውን ንህዝብና ንምትብባዕን ዓቕሊ ጌርና ንምጽባይን ዝከኣለኒ ጽሒፈን መኺረን እየ። እንተኾነ፣ እናወዓልኩ እናሓደርኩ ዘሰክፈኒ ጉዳያት ርኢ ስለ ዘለኹ፣ ብወገነይ እውን ክሓተሎም ወሲነ። ቀዳማይ፣ ስለምንታይ እዩ መድረኽ ሃገር እናጠፍአት መንገዲ ኣባጎብየ ዝኸይድ? ማለት ብዘለዎ ዓቕሚ ንህዝቢ ከለዓዕልን ከእምንን ኣብ ቃልሲ ከዋፍርን ምስ ህዝቡ ሓቢሩ ክሰርሕን ክጓየን ዘይረአ ዝበሃል ከመይ እዩ? ብርእይቶይ፣ ውፉይን እሙንን መሪሕነት ዘይረኸበ ህዝቢ ክጥርንፍን ዘዕግብ ኣድማዒ ለውጢ ከምጽእን ስለ ዘይክእል፣ መድረኽ ነዚ መሃነኑ ጠፊእዎ ዘሎ ደንበ ተቃውሞ ጥራሕ ዘይኮነ፣ ንህዝቢ ከዕግብን ከተኣማምንን ዝኽእል ናይ ቃልሲ መደብን ናይ መሪሕነት ብቕዓትን ከርኢ ኣይከኣለን ዝበሃል ከ ከመይ እዩ? መድረኽ ክሳብ ሎሚ ኣብ ዝሃቦም መግለጺታት ኮነ ዝወሰዶም ስጉምታት ዝተፈጸሙ ዓበይቲ ጌጋታት እንዳሃለዉ፣ ብግልጺ ምዝራቦምን ምእራሞምን ኣይደፈረን ዝበሃል ከ ርእይቶኹም እንታይ እዩ? ራብዓይ፣ መድረኽ ካብ ዝምስረት ክሳብ ሎሚ ኣብ ህዝቢ ኣተኣታትይዎ ዘሎ ናይ ቃልሲ መንፈስን ምትእምማንን ብኸመይ ትግምግምዎ? ሓምሻይ፣ ኣሰራርሓኹም ኮነ ኣካይዳኹም፣ ዋላ ነቶም ኣባላትኩም ዝበሃሉ ከይተረፈ፣ ንጹርን ግሉጽን ስለ ዘይኮነ፣ ብኡ ምኽንያት ኣብ መንጎኹም እውን ዘይምትእምማንን ዘይምውህሃድን ኣሎ ዝበሃል ከ ሓቂ ድዩ? ሻድሻይ፣ ኣሰራርሓ መድረኽ ካብታ ኣብ ህዝባዊ ግንባር ዝነበረት ሕብእቲ ሰልፊ ዝተቐድሐ እዩ ዝበሃል ከ ከመይ ትርእይዎ? ሻብዓይ፣ ኣብ መወዳእትኡ መድረኽ ብኸምዚ ዝኸዶ ዘሎ መሰጋገሪ ቢንቶ ጥራሕ ኮይኑ ከምጽኦ ዝኽእል ዓወት ከም ዘሎ ክንተኣማመነሉስ ዝወሃበና መተባብዒ እንታይ እዩ? ሻምናይ፣ ሕቶታተይ ካብ ጽቡቕ ድሌትን ምትሕብባርን ናይ ሓልዮት መንፈስን ዝተበገሰ ኮይኑ፣ መልስኹም ንዓይ ኮነ ነቶም ኩሎም ብመድረኽ ዝግደሱን ዝሓልዩን ክወሃብ ዘሎኒ ተስፋ ክሓብኣልኩም ኣይደልን። ምስ ብዙሕ ሰላምታ፣ ቀለታ ኪዳነ፣ 18 ለካቲት 2016። ንጹም ደም ጀጋኑ ከም ዛራ ዝፈሰሰላ፣ ንሱ ደይኮነ ራእይ ቀሲና ክንነብረላ። ኣንታ ጎበዝ ምስ ጎርዞ፣ ስብኣይ ምስ ሰበይቲ፣ ንቀራረብ በሕዋት ብጉዳይና ንዘቲ። ንጹህ ደም ጀጋኑ ከም ዛራ ዝፈሰሰላ፣ ንሱ ደይኮነ ራእይ ቀሲና ክንነብረላ። ኣንታ ጎበዝ ምስ ጎርዞ፣ ስብኣይ ምስ ሰበይቲ፣ ንቀራረብ በሕዋት ብጉዳይና ንዘቲ። ዝተሰብረ ጽምዲ ዝመሽመሸ ስጋ፣ ኣይወርድን ዕዳጋ፣ ኣይሽየጥን ብዋጋ። እንታይ እዩ ምስጢሩ? ስለምንታይ ደኣ ደምሳ ኩላ ጅግና ኣብ ጎቦታት በረኻ ጽውጽዋይ ኣይኮነን፣ ልቢ ወለድ ድራማ ነይርዎ እዩ ዕላማ። ብሰላም ብፍቕሪ የሕዋት ክተሓቋቆፉ፣ ቀሲኖም ኣብ ዓዶም ርጉእ ህይወት ከሕልፉ፣ ብሕጊ ትምዘን ዲሞክራሲያዊት ሃገር ነዚኦም ሓሊፎም ታሪኾም ከይዓብር። ጽናዕ ኤሪትራዊ ሕድሪ ኣሕዋትካ ኣተግብር፣ ሕድሪ ኣሕዋትካ ኣተግብር። ተንኮል ዝዓጠቐ ካብቲ ግዜ ሰውራ ብበላሕቶም ከጥፍእ ብስውር ሽጣራ። ቀለቡ ናይ ጥፋት ምሕደራ። ሓድነት እዩ ዝስዕሮ የሕዋት ብሓበራ። ጽማቕ ዜና እንሆ። ሰበ ስልጣን መንግስቲ ኤርትራን ገለ ኤርትራውያን ውልቀ ሰባትን ኣብቲ ካብ ቀርኒ ኣፍሪቃ ክሳብ ኣህጉር ኤውሮጳ ተዘርጊሑ ዘሎ መርበብ ዘይሕጋዊ ንግዲ ደቂ ሰብ ብዝለዓለ መልክዑ ይሳተፉ ከም ዘለዉ ጽላት ጸጥታዊ ፕሮግራማት ISSP ዝተባህለ ክፍሊ ዞባዊ ውድብ ኢጋድን ሰሃን ዝተባህለ ከተማ ናይሮቢ ኬንያ ዝመደበሩ ትካልን ኣብ ዘርግሕዎ ሓበራዊ መጽናዕታዊ ጸብጻብ ኣጋሊጾም። ብመሰረት እቲ ጸብጻብ ኣብቲ ካብ ሊብያ ብማእከላይ ባሕሪ በቲኹ ናብ ኤውሮጳ ዝኸይድ መስርሕ ምስጋርን ንግድን ደቂ ሰብ ዝነጥፉ ወገናት እቶም ዝበዝሑ ኤርትራውያን ከም ዝኾኑ፣ እዞም ገበነኛታት ድማ ካብ ሰበ ስልጣን መንግስቲ ኤርትራን ኣብ ዝተፈላለያ ሃገራት ዞባ ቀርኒ ኣፍሪቃ፣ ማእከላይ ምብራቕን ኤውሮጳን ካብ ዝርከቡ ኤርትራውያን ዲፕሎማሰኛታትን ምስጡር ደገፍ ከም ዝግበረሎም እዩ። መንግስቲ ኤርትራን ሓይልታት ምክልኻልን ካልኦት ኣውሓስቲ ድሕነት ሃገርን ኣብ ቅኑዕ ዕላምኦም ደው ከይብሉ ተገማሚዖም ክዳኸሙ፣ ከምኡውን ተማእዘዝቲ ናይ ሓደ ጸቢብ ወገን ኮይኖም ክነጥፉ ይሰርሕ ብምህላው፣ ዶባት ኤርትራ ዘውሕሶ ኣካል ውሒዱ ምህላዎም ምንጭታትና ካብ ውሽጢ ሃገር ኣቃሊሖም። ምስ ኢትዮጵያ ኣብ ዝዳወብ ከባቢታት ክንቀሳቐሳ ተፈቒዱለን ዘሎ ከም ደምሒትን ግንቦት ሸውዓተን ዝኣመሰላ ምንቅስቓሳት ናብ ኢትዮጵያ ኣትየን ዘካይድኦ ወፍርታትን ነቲ ወፍርታት ስዒቡ መንግስቲ ኢትዮጵያ ከም ግብረ መልሲ ኣብ መሬት ኤርትራ ተኣትዩ ኣብ ልዕሊ እተን ምንቅስቓሳት ዝካየድ ህድናን ቀይዱ ስኢኑ ብምህላው፣ ከም ኣብነት ዝጠቐሱ ምንጭታትና መንግስቲ ኤርትራ ነዚ ክውንነት ክኸውል እምበር ክብድህ ይረአ ብዘይምህላው፣ እቲ መንግስቲ ክሳብ ክንደይ ንመሳርዕ ምክልኻል ሃገርና ኣዕንዩ ከም ዘሎ ዘግህድ ምዃኑ ኣተሓሳሲቦም። መንግስቲ ኤርትራ ማሕበራዊ ትካላት ክንሃንጸሉ ኢና ብዝብል ምኽንያት መሬቶም ዝመንዝዖም ተቐማጦ ከተማ ባሮንቱ ዝኾኑ ደቀባት ብሄረ ኩናማ ተቃውሞታት የለዓዕሉ ከም ዘለዉ ካብቲ ቦታ ዝተረኽበ ሓበሬታ ኣረዲኦም። ኣቶ ካሕሳይ ገብረሂወት ከም ኣመሓዳሪ ዞባ ጋሽ ባርካ ኣብ ዝነበረሉ እዋን ነቲ እቶም ደቀባት ብሄረ ኩናማ ካብ ነዊሕ ዓመታት ኣትሒዞም ክነብሩሉ ዝጸንሑ ቦታ መንግስቲ ማሕበራዊ ኣገልግሎታት ዝህባ ትካላት ክሃንጸሉ ደልዩ ስለ ዘሎ ኣብ ሓጺር እዋን ካብዚ ቦታ ክትለቁ ኣለኩም ኢሉ ብምፍርራህ ካብቲ ቦታ ከም ዝኣለዮም ኣማስዩ ድማ ገለ ካብ መቕርቡን ደቂ ከባቢኡን ቤተሰቡን ከም ዘስፈረሉ እዩ ዝግለጽ። እዚ ዘንቀዶ ምኽንያት ድማ መንጎቶም ደቀባት ኢና በሃልቲ ብሄረ ኩናማን ካሕሳይን ዘምጾም ሰፋሮ ቀጻሊ ግጭት ከም ዝካየድ ይሕበር። ድሕሪ 25 ናይ ናጽነት ዓመታት ከተማ ከረን ንመጀመርያ እዋን ሓንቲ ህዝባዊ መጓዓዝያ እተገልግል ናይ ከተማ ኣውቶቡስ ክትውንን በቒዓ። ኣብዚ ቅንያት እዚ መደበር ቴሌቪዥን መንግስቲ ኤርትራ ነዚ ጉዳይ ከም ዘነይት ዛዕባ ገይሩ ዜናዊ ሸፈነ ከም ዝሃቦ ዘመልከቱ ጸብጻባት፣ ህዝቢ ከረን ድሕሪ ርብዒ ዘመን ዕድመ ነጻነት ሕጂ ሓንቲ ናይ ከተማ ኣውቶቡስ ክረክብ ምኽኣሉ ምስቲ መንግስቲ ኤርትራ ኣብ ምውዳን ማሕበራዊ ፍትሕን ኣብ ምንጻፍ ማሕበራዊ ኣገልግሎታትን ዓሚመዮ ዝብሎ ስራሓት ዝጋጮ ከም ዝኾነ ኣረዲኦም። ሃገራት ኣብ 25 ዓመት ዕድሚአን ብዛዕባ ምዝርጋሕ ናይ ውሽጢ መስመር መንገዲ ኣየር፣ ዘየቋርጽ ኤሌክትሪክ፣ ማይን መንገዲ ባቡራት፣ ነጻ መጓዓዝያ፣ ነጻ ሕክምና፣ ምውንጫፍ ሚሳይላት፣ ምርምርን መጽናዕትን ዝዛረባሉ እምበር ሓንቲ ኣውቶቡስ ጀሚራ ኢለን ክዛረባ ዘሕፍር ምዃኑ እቶም ጸብጻባት ይገልጹ። ስዊዘርላንድ ኣብ ሃገራ ንዝርከቡ ወጻእተኛታት ብሓፈሻ ሓተቲ ዕቑባ ድማ ብፍላይ ካብ ዝዓበየ ክሳብ ዝነኣሰ ገበን ምስ ዝፍጽሙ ሻቡ ንምጥራዞም ዘኽእል ረፈረንዱም ኣብ ምዛም ናይ ዝሒዝናዮ ዘለና ወርሒ ለካቲት ከተካየድ ከም ዝኾነት ካብታ ሃገር ዝተፈነወ ዜና ኣረዲኡ። ኣብ ልዕሊ ስደተኛታት ክቱር ጽልኣት ብዘለዎ ማሕበራዊ ሰልፊ እታ ሃገር ተጠሊቡ ብዝሒ ነቲ ጠለብ ናይ ዝኸተሙ ዜጋታት እታ ሃገር ስለ ዝዓበየ ተሰሪዑ ዘሎ እቲ ረፈረንዱም ቅትለትን ዓመፅን ብዝኣመሰሉ ገበናት ከምኡውን ብምጥሓስ ሕጊ ትራፊክ ተኸሲሶም ዝቕየዱ ወጻእተኛታት ዝተበየነሎም ማእሰርቲ ምስ ወድኡን ዝተቐጽዑ ገንዘብ ምስ ከፈሉን ግዜ ከይወሰዱ ነናብ ሃገሮም ክጥረዙ ዝሕልን እዩ። ብ21 ለካቲት ጀሚሩ ኣብ ሞሮኮ ዝካየድ ዘሎ ሻምፒዮን ቅድም ብሽክለታ ኣፍሪቃ ሃገራዊት ጋንታ ኤርትራ ብ22 ለካቲት ኣብ ዝቐጸለ ናይ ጋንታ ናይ ግዜ ውድድር ደቂ ተባዕትዮ ቀዳመይቲ ብምውጻእ ተሸላሚት ወርቂ መዳልያ ኮይና። ተቓደምቲ መኽሰብ ደበሳይ፣ ኣማኑኤል ገብረ እግዚኣብሔር፣ ተስፎም ዑቕባማርያምን ኤልያስ ኣፈወርቅን ኣካቲታ ኣብቲ ናይ ግዜ ውድድር ዝተሳተፈት ሃገራዊት ጋንታ ቅድም ብሽክለታ ኤርትራ ኣብቲ 59 ኪሎ ሜተር ዝሸፈነ ውድድር ካልኣይ ደረጃ ንዝሓዘት ሃገራዊት ጋንታ ኣልጀርያ ናይ 58 ካልኢት ፍልልይ ኣንጺፋ እያ ናብቲ ዓወት በጺሓ። ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ኤርትራ እውን ብ21 ለካቲት ኣብ ዝተኻየደ ተመሳሳሊ ውድድር ንሃገራውያን ጋንታታት ደቡብ ኣፍሪቃን ኢትዮጵያን ተኸቲላ ሳልሳይ ደረጃ ብምሓዝ ተሸላሚት ነሓስ መዳልያ ኮይና ኣላ። ጽማቕ ዜና ኣብዚ ይፍጸም።